እስኪ። ሕራይ፣ ሕጂ ኸ እስኪ። ኦኬ። ምናልባት እስኪ ሕጂ ሓደ ሓደ እስኪ ግበር፣ ድምፂ ስማዕ እንተሎ፣ ድምፂ ስማዕ እንተሎ መን ኢኻ? ኦኬ። ድምፂ ስማዕ ኣሎ ድዩ? ኦኬ። ሕራይ። ተሜ፣ ታንክ ዩ። የመስግነካ። ስለምንታይ ናይ ሰብ ዘይኮና ሰብ ገይርና ስለ ዘይፈልጥ። ክንዋረድ ከለና፣ ክንጭነቕ ከለና፣ ክንርገፅ ከለና፣ ክንነድድ ከለና፣ ክንቅተል ከለና፣ እዞም ህዝቢ እዚኦም ከም ዝጋጭሞም ዝበለና ሰብ የለን። Yes, thank you. ናፃ ክንወፅእ መድፍዕ ካብ ፀላኢና ኣውፂና፣ ቦምባ ካብ ፀላኢና ኣውፂና፣ ሰብና ከፊልና፣ ኣሕዋትና ከፊልና ኢና ናፅነት ኣውፂና። ኤኮ ስዋ ሓቂ ኣለኹም። ደሓን ክነጥፋ ኢና። ዝሃበና የብልና፣ ኣጣቂሱ ዝሃበና የብልና። ደምና ከፊልና፣ ኣፅዋር ካብ ፀላእትና ኣምፂና፣ ኣምፂና ይዓድና። ናትና እዩ ዝዓዲ፣ ባዕልና ከፊልና ንኩሉ ነገር። ኣብዚ መፂኡ ሓደ ድርባይ ናይ ጥልያን ኣምባሳደር ክዛረብ ኣይግብኦን እዩ። ኣበይና ወዲ ደንደን ሓጊዝና ዳ እዩ ክዛረብ። እቲ ተገረምካ፣ እቲ ህዝቢ ነቲ ታሪኽ ይፈልጦ እንታይ ኢላ ቋቋዕ ጥራሕ ፃዕዳ ተሪኣ ከምዚ ትኾኑ፣ ከምዚ ትኾኑ፣ ከምዚ ትኾኑ። እሳዮ። ሕራይ፣ ምናልባት እዛ ናይ ኣቦና ከም መበገሲ እንታይ እያ ኩሉ ግዜ፣ እንታይ እየ ዝጥቀመሉ መስለካ ሕጂ? እንታይ ኢና ንጥቀመሉ መስለኩም? ኩሉ ግዜ ንሕና ኤርትራውያን ንቕሓትናስ እንታይ እዩ? ኩሉ ግዜ ሕጂ ንሓደ፣ ንቕሓት ክንብል ከለና እዚ ሕብረተሰብ ናትና ብሓቂ ንቑሕ እዩ። ሕብረተሰብ ክፍጠር ኣትሒዙ ከሎ ካብ ከከብ ገዛናሲ ዳርጋ ዘይነቕሐ ሕብረተሰብ የብልናን ኢና ንብል። ግን ኩሉ ግዜ እንታይ እዩ? ስምዒት ካልእ እዩ፣ ርድኢትካ ካልእ እዩ። ሕጂ ብህሎን ውዕሎን በበይኑ እዩ። ብፍላይ ኣብዚ ዲያስፖራ ሕጂ ለባማት ዝነበርና ዓያሹ ቀይርና። እቲ ዓያሹ ዝገብረካ እንታይ እዩ? ካብ ሕግን ዲስፕሊንን ወፃኢ ኣነ ኣነ ምባል። ወዲ መን ኢኻ ከይብለኒ፣ መን ኢኻ ከይብለኒ፣ ሰራቒ ከም ኢዱ፣ ሓሳዊ ከም ኣፉ፣ ከምኡ እዩ ኮይኑ ዘሎ። ንምንታይ እዩ ከምኡ ኮይኑ ግን? ኩሉ ግዜ ክንሪኦ ከለና፣ እዚ እንታይ እዩ? ዘይምንቃሕ እዩ። ስለዚ ሕጂ ንቕሓት ክንብል ከለና መጀመርያ ምእዙዝነት ክህሉ ኣለዎ። ሓደ መራሒኻ ክመርሓካ ከሎ ብሕግን ዲስፕሊንን ክትምእዘዝ ኣለካ እምበር፣ ረጒድ ዳንጋ ስለ ዘለዎ፣ ቅልጽም ስለ ዘለዎ፣ ስልጣን ስለ ዘለዎ፣ ብረት ስለ ዘለዎ ኣይኮነን ንዓኻ ክመርሓካ ዝኽእል። እንታይ ደኣ? ሕጊ እዩ። ብሕጊ ምእዙዝ ክትከውን ኣለካ። ሕጊ፣ ንሕጊ ኢኻ ትፈርሖ፣ ንሰብ ኣይትፈርሖን ኢኻ። ሕጂ እዚ ንቕሓትና ኸኣ እንታይ እየ ዝሪኦ ዘለኹ ኣብዚ መራኸቢ ብዙሃን? ከከም ድሌትካ ኮይኑ። ከከም ድሌትካ። እቲ ሓደ መፂኡ ይፀርፈካ፣ እቲ ሓደ መፂኡ ይምድረልካ፣ እቲ ሓደ መፂኡ ይምድረልካ። ሕጂ ኩሉ ግዜ እንታይ እየ ኣብዚ ካልኣይ ክፋል፣ ከም ካልኣይ ክፋል ገይረ ክወስዳ እየ። ኣብዚ ውዳቤታት ናትና ሕጂ ዘይምንቃሕ ኣሎ። ክትውደብ ከለኻ ከይነቃሕካ ውዳቤ የለን፣ ኣዕናዊ እዩ። ሕጂ ኣብዚ ናትና ኣጋጢሙ ዘሎ እዛ ናይ ብድሆ ትብል ኣብ ስዊዘርላንድ እየ ዘለኹ። ሕጂ ኣዕናዊ ዝኸውን እንታይ እዩ? ካብ ገዛኻ ወፂኻ ምፍካር እዩ። ካብ ገዛ መፂኻ ምፅራፍ እዩ። ኣነ ኣነ ምባል እዩ። ኣብ ልዕሊ ዝምልከተካን ዘይምልከተካን ከዓ ዘለፈ፣ ፀርፊ፣ ንዕቐት። እዚ ሕጂ እንታይ እዩ? ዘይምእዙዝነት እዩ፣ ዘይምንቃሕኻ እዩ። ንቑሕ ሕብረተሰብ ንመራሒኡ ከምዚ ኣቦና ክብሎ ዝፀንሐ እንታይ እዩ? እንታይ ዝኾነ እዩ ካብ ልዕሌኻ ፀብለልትነት ደርኢ? እስኻ ኣብቲ ውሽጢ ናትካ ንዓኻ ዝመስለካ ሓውኻ እንተተጋግዩ ዋላ መእረምታ ኢኻ ትገብረሉ። ስለዚ መእረምታ ክትገብረሉ ከለኻ ኩሉ ግዜ እንታይ እዩ? እቲ መእረምታ ንመን እዩ ዝጠቅም? ሕጂ መእረምታ ዘይብሉ ሰብ፣ ዝኾነ ይኹን ሰብ መእረምታ እንድሕር ክገብር ደልዩ ጥራይ መእረምታ ዝገብር። መእረምታ ዘይብልካ ግን ስቕ ኢልካ ኢኻ ትደርፍ፣ ስቕ ኢልካ ትጽለል፣ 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 ትዓብድ፣ ትዓብድ። ኣብ መጨረሽኡ ግን ኣብ ትበጽሖ የለን። እንታይ እዩ? ኣብ ኣነ ኣነ ገጹ እየ ዝህበካ። ኣብ ናይ ቆልዓ ሰበይቲ ቆይቁ ጥራይ እየ ዝህበልካ። ሕጂ ኣብዚ ውዳቤታት እዚ እንታይ እዩ? ብድሆ ክውደብ ከሎ ንጹር ራኢ ነይርዎ። እወ። ኣብ መጨረሽኡ ግን ተጨውዩ። ኣይተጨውየን ትብሉ፣ ከም ተጨወየ ከረድኣኩም ስለ ዝደለኒ ኢሎም መዓንቲ መጽየ ዘለኹ። እንታይ እቲ ምጭዋይ? ብድሆ ክምስረት ከሎ ኣንጻር ንብርጌድ ንሓመዱ ድብል እዩ ቀይሙ ክኸውን ከሎ። እዚ ክኸውን ከሎ ምናልባት ኣብቲ ቅድም ስለ ዝተዛረብክዎ ብዙሕ ክደጋግሞ ኣይደልን እየ። ኣብ ገለገለ ናቶም መልስታት ግን ከም ተጨወየ ነቲ ዘየስተውዓለ ሰብ፣ ነቲ ገርሂ ዘሎ ሰብ ከረድኦ ስለ ዘለኒ እዩ። ሕጂ ኣብ 2022 ማለት እዩ፣ ብዝተገብረ ውዳቤታት ወይ ሽርሕታት እየ ትብል ኣብዚ ሕጂ ብድሆ ክኸውን ከሎ ማለት እዩ፣ ካብቲ ናቶም ዝወሰድክዎ ቪድዮ ማለት እዩ። ኣብ 2022 ብዝተገብረ ውዲታት ኣብ ትሕቲ ሃገራውነት ማለት እዩ፣ ብድሆ ናይዚ ውፅኢት ኢልዎ። ኣብ 2002 እንታይ ዓይነት ትሕቲ ሃገራውነት እዩ ተመስሪቱ? ትሕቲ ሃገራውነት ክንብል ከለና ከ እንታይ ማለት እዩ? እቶም ንፈልጦ ንፈልጦ ኢና፣ እቶም ዘይንፈልጦ ከ ንመዘኻኸሪ ኸውን። ትሕቲ ሃገራውነት ዝበሃል ኣንጻር ሃገር ዝዓጥቕ፣ ኣንጻር መሪሕነት ዝዓጥቕ እዩ ትሕቲ ሃገራውነት ዝበሃል። ኣንጻር ውዳቤታት ናይቲ መንግስቲ ገዲፉ ካልእ ኣንቁራ ዝፈሊ፣ ከምዞም ትማሊ ዝጻረፉ ሎሚ ደንጎላ ዝዳራበዩ ዘለዉ ከምኦም ማለት እዩ ትሕቲ ሃገራውነት። ሕጂ ሎሚ ትጻረፍ እንድሕር ኣለኻ ንመን ኢኻ ትጸርፎ ዘለኻ? ንሓውኻ ንብጻይካ ጸርፊ ትጅምር፣ ጽባሕ ንጎኻ ደንጎላ ክትጅምር ኢኻ። እዚ ዋላ ሓንቲ ዘየጠራጥር ነገር ኣይኮነን፣ ፍሉጥ ነገር እዩ እዚ። ሕጂ እዚ ኸኣ እቲ ኣንጻር ትሕቲ ሃገራውነት ኣብ 2022 ዝጀመረ እንተኢልና ኣብ 22 እዚ ሕጂ ዘሎ ኣምባሳደርና ነይሩ ድዩ? ኣይነበረን። ካበይ ደኣ መጺኡ? ሕጂ እዚ ውዳቤታት እዚ ንምንታይ ደኣ ኣብ 2024 ውዳቤታት ክግበር ተደልዩ? ስለ ኣንጻር ብርጌድ ንሓመዱ እንተኾይኑ ስለምንታይ ደኣ ቅድሚ 2022 እዩ ተጀሚሩ ዝበሃል ዘሎ እዚ ናይ ብድሆ? ስለዚ ትሕቲ ሃገራውነት ዝበሃል ኣሎ ድዩ የለን? ንስኹም ምናልባት ከተረድኡኒ ትኽእሉ ኢኹም። ትሕቲ ሃገራውነት ዝበሃል ካብ ገዝኡ ዝወፀ ዝኸብለለ ጥራይ እዩ። ናይ ሄኖክ መግለፂ እዚ። እዚ እዩ ትሕቲ ሃገራውነት። እምኒ ምድርባይ፣ ፀርፊ ምድርፋይ፣ ጋንታ ኣኪብካ ንሓደ ክትፀርፎ፣ ንሓንቲ ክትፀርፋ፣ ንሓደ ክትንዕቆ፣ ንሓደ ክትንዕቃ፣ እዚ እዩ ትሕቲ ሃገራውነት ዝብል ኣነ። ኣነ ብፃየ ዋላ እንተ ተጋግዩ፣ ተጋጊኻ ክብሎ ዘለኒ። መሳርሕትኻ እንድሕር ኮይኑ፣ ነቲ ትኽእሎ ኸኣ እስኻ ሓግዞ። ነቲ ዝሰርሕ ዘሎ ግን ኣይትዕንቅፎን ኢኻ። ነቲ ኣብቲ ገዛ ዝሰርሕ ዘሎ ሞራላዊ ደገፍ እንዳሃብካ፣ ነቲ ዘይክእሎ እንዳኸኣልካ፣ ነቲ ዘይፈልጦ እንዳፍለጥካ ኢኻ ክትሕግዞ ዘለካ እምበር፣ እስኻ ብደገ ኾንካ ዘይተኣደነ ጭማራ ዘለዎ ጸርፍታት ናይ ቆልዓ ሰበይቲ ወዲብካ ኣራግፍዮ፣ በልዮ፣ ኣፍስስዮ እንዳልካ ኣይኮነን። እዚ ዘይንቕሓት እዩ እሞ፣ እቲ ንቕሓትካ ትሕቲ ዜሮ እዩ ዝብል ኩሉ ግዜ ኣነ። ቀደም ዝብሎ ሕጂ እውን ትሕቲ ዜሮ እዩ ዘሎ ንቕሓትና። ኣበይ ገጽና ኢና ንኸይድ ዘለና ግን ኣእምሮና ኩሉ ግዜ ናይ ገዛእ ርእስና ፍሬኖ እንተንገብረሉ እውን ጽቡቕ ነይሩ እዩ። ኣበይ እየ ዝኸይድ ዘለኹ ክትፈልጥ ኣለካ። ምስ መን እየ ዝጓዓዝ ዘለኹ? እዚ ሕጂ ንገዛእ ርእሱ ንቕሓት ዝሓትት እዩ። ካብ ገዛኻ ወጻኢ ኮብሊልካ ዝግበር ውዳቤ ኣዕናዊ እምበር ጠቓሚ ኣይኮነን ንሃገር። ስለዚ እዚ ኸኣ ደይ ምንቃሕ እዩ፣ ክንነቅሕ ኸኣ ይግብኣና ማለት እዩ። ስለዚ እንዳል ኣንጻር ብልሽውና ዝተወደበ ውዳቤ እዩ ከኣ ዝብል ዘሎ ንብድሆ። ብድሆ ኣንጻር ብልሽውና። ኣበይ ዘሎ ብልሽውና እዩ? ስለዚ ሕጂ ብልሽውና ክንብል ከለና ከ እንታይ ማለት እዩ? ሕጂ ኣነ ብልሽውና ክትብሉኒ ከለኹም ከተረድኡኒ ከ ኣለኩም። ብልሽውና ኣበይ ዝተኻየደ ብልሽውና እዩ? ኣብ ኤምባሲና ድዩ ብልሽውና? እሞ ብውዳበ ጌርካ ብደገ ኾንካ ዲኸ ነቲ ብልሽውና ክተጽርዮ? ኣእምሮ እንተሎ፣ ርእሲ እንተሎ፣ ዋላ 10 ግዜ ጸልኣዮ ንሓደ መሳርሕትኻ ወይ ጸላኢኻ፣ እወ፣ ኣብ ውሽጢ ገዛ ኾንካ ስርሓዮ ምስኡ። እንተ ክኢልካ ንሃገር ዝጠቅም ሓግዞ። ምዕራይ እንተ ኣቢካ ግን ነቲ እስኻ ምስኡ ኾንካ ትሰርሖ ዘለኻ ከምዚ ኢልና ከምዚ ምዃን ኣቢና፣ ከምዚ ኢልና ምዒድናዮ ምዃን ኣቢና፣ ከምዚ ኢልና ሓጊዝናዮ ምዃን ኣቢና ኢልካ ኸኣ ንዝምልከቶ ኣካል ጸብጻብ ትህብ። ብማዕዶ ኾንካ ስቕ ኢልካ ምሕካል፣ ብማዕዶ ኾንካ ምጽራፍ፣ ንገዛ ከጽሪ እየ ዝብል ካብ ገዝኡ ዝተባረረ ውሉድ ኣነ ርእየ ኣይፈልጥን እየ። ኣቦይ ካብ ገዛ ውጻእ ኢሉ እንተሰጒጉኒ፣ ኣብ ደገ ከይደ ክሰርሕ ክእል እየ፣ ገንዘብ ክሕዝ ክእል እየ፣ ነቦይ ሕጊ ከቐይረሉ ግን ኣይክእልን እየ። ኣብኡ እንተሎ ግን ብዲስፕሊን ተማእዚዘ ምስ ኣቦይ፣ ኣቦ እዚኣ እኳ ከምዚኣ እያ፣ እዚኣ እኳ ከምዚ እንተዝኸውንስ ከምዚኣ ምገበርናያ እንዳበልኩ ግን ኣብቲ ገዛ ዘሎ ሕግታት ምስ ኣቦይ ተረዳዲኤ ክቕይር ይኽእል እየ። ካብ ገዛ ኮርየ ወፅየ ኮብሊለ ግን ሕጊ ክቕይር ኣይክእልን እየ። ስለዚ ሕጂ እዞም ኮብሊሎም ዝነበሩ ቅድሜና ሕጂ እማን ዝድርብዩ ዘሎ ብርጌድ ንሓመዱ ልክዕ ኣጀማምርኦም ከምዚ እዩ። ንዕቐት ኣብ ምንታይ መፅዩ? ኣብ መሪሕነት ህዝባዊ ግንባር። ንዕቐት ኣብ ምንታይ መፅዩ? ኣብ ኤምባሲ ንዕቐት መፅዩ። ኣድላይነት ኣለዎ? ኣድላይነት የብሉን። እንታይ ደኣ? ዘይምንቃሕ እዩ። ንቕሓት ስለ ዘየለ እዩ። ከይነቃሕካ ትውደብ ከኣ ስራሕ ሸፋቱ እንዳሰራሕካ ኢኻ ትነብር። ሕጂ እውን ክደግመልኩም ማለት እዩ። ስለዚ ኣንጻር ብልሽውና እንድሕር ኮይኑ ዝተገብረ ብልሽውና ኣበይ እዩ? ኣብ ኤምባሲ እንድሕር ኮይኑ ኣብርህዎ። መን እዩ ብልሽውና ገይሩ? ብዕለት ክንደይ? ወርሒ ክንደይ? እንታይ ዓይነት ብልሽውና ከ ገይሩ? ብሕሜት ኣይኮነን። መጅሃዲን ኢልኩም ትጸርፉ፣ ዕሱባት ኢልኩም ትጸርፉ። መን እዩ እቲ ዕሱብ? መን እዩ እቲ መጅሃዲን ከ? መን እዩ ሰብ ክርሸን ተፈሪዱ ትብልዎ ሰብ? ክርሸን ተፈርደ ሰብ ካብ ኤርትራ ብኸመይ ኢሉ ይወጽእ? ሕጂ እቲ ትገብርዎ ዘለኹም ውዳቤታት ዋት መጀመሪኡ ቅኑዕ እዩ ነይሩ፣ ኣብ መጨረሽኡ ግን ናብ ካልእ ኣንፈት ኣድሂቡ። ስለዚ ዕሰል ኣብ ብድሆ ኖ፣ ከመይ ጌርካ ክትዓስል? ኣብ ጥፍኣት ድዕስል። ስለዚ ኣብ ጥፍኣት ክትዓስል መንእሰይ ኤርትራ ኣብዚ ሰዓት እዚ ንምንታይ ክኸውን? ናበይ ገጽካ ክትከይድ? እስኻ ክትውደብ ዘይክትውደብ ናትካ መሰል እዩ። ኣብ ዝኾነ ይኹን ኣነ ኣባል ህግደፍ ክኸውን ይኽእል እየ፣ ኣባል YPFDJ ክኸውን ይኽእል እየ፣ ድሌት ናተይ እዩ። ኣብ ኩሉ እንተዘየለኾ ግን ኣብ ኩሉ የለኻን እሞ ሃገራዊ መንነት ናትካ የብልካን፣ ንቑሕ ኣይኮንካን ግን ኣይትብለንን ኢኻን። ንኹሉ መሪጸ ኣብ ገዛይ መሪጸ ኮፍ ኢለ ኣለኹ። ንኹሉ ኣይደለኹን፣ ክውደብ ኣይደለኹን። እስኻትኩም ንወደብ ትብሉ ዘለኹም ግን ካብዚ ውዳቤታት ናይ ኤምባሲ ናይ መንግስቲ ኤርትራ መሪሕነት ወጺኻ ዝግበር ውዳቤ ትማሊ ርኢናዮ ኢና፣ ሕጂ እውን ንሪኦ ኣለና። ኣበይ ገጹ እዩ ዝኸይድ ዘሎ ግን? ኣብ ጽልእን ቅርሕንትን፣ ኣብ ነንሕድሕድ ምንዕዓቕ። ድሕሪ ምንዕዓቕ ከ እንታይ ዝመጽእ? ጸርፊ። ድሕሪ ጸርፊ እንታይ ይመጽእ? ደንጎላ። ስለዚ ኣብ ደንጎላ ከይመጻኻ መንእሰይ ብጌጋ ከይድካያ ዘለኻ ኣንጻር ብርጌድ ንሓመዱ እንተዝኸውን ኣብ 2002 ብዝተገብረ ውዲት ትሕተ ሃገራውነት ብድሆ ኣንጻር ነዚ እዩ ቆይሙ ዘሎ ዝብል ቃልኩም እዩ። ቃል ኣብቲ ቪድዮ ዝዘርጋሕኩሞ ካብቶም ዕዱማት ኣደ ንበላ ሓብቲ ንበላ እተዛረበቶ ማለት እዩ፣ ወይ ሓቦ ንበሎ። ስለዚ ሕጂ ኣብ 2002 እንዳ ኣበይ ነይርኩም? ኣምባሳደር መን ከ ነይሩ 2002? ስለዚ ነቲ ትጸርፍዎ ዘለኹም ኣምባሳደር ከ መን እዩ ብኣካል ኣብ 2002 እንዳዓየ ዝነበረ? ስለዚ እቲ ትዛረብዎ እቲ ክውንነት ናትኩም ኣንጻር ብርጌድ ንሓመዱ ዘይኮነ ኣንጻር ነቲ ኤምባሲ ዝነበረ ኣብ 2002 ዝነበረ ከኣ እዩ ተሓታቲ ትብሉ ኣለኹም። መን እዩ ነይሩ 2002? ባዕልኹም መልስዎ። ንዓኹም ጥራሕ ክገድፎ። ስለዚ ብስም ሰብ እንዳሸቀጥካ ሃገር ምዕናው እዩ መፂኡ ዘሎ። ብስም ሰብ ትሽቅጥ ንሰብ ተግድደሉ እምበር ኣይተፍክሰሉን ኢኻ። ብስም ኣስማት ከዓ ኣይትሸቅጡ። ስለዚ ሕጂ ኣብ 2002 ዝነበረ ውዳቤታት ናይ ብድሆ ኣይነበረን። መመኽኔታ ጌርካ ተጠጂኡ ዝነበረ ጥጅእ ግን ገለ ካብ ቤተክርስትያን ዝኸብለልኩም ኣለኹም። ወ ካብ ቤተክርስትያን ዝኸብለልኩም መመኽኔታ ኣብዚ ተኣኪብኩም ኣለኹም። ገሌኹም ከዓ ነቲ ናይ 2002 ኣብ ሓንጎልኩም ዘኪርኩም ከዓ መመኽኔታ ናይ ብርጌድ ንሓመዱ ኢልኩም ከዓ ኣኼባ ጌርኩም። እዚ ከዓ ምኽንዩነት የብሉን፣ ዘይንቕሓት ጥራይ እዩ። ስለዚ ንቑሕ ሕብረተሰብ ካልእ ድንቆሮ ሕብረተሰብ ክወልድ ኣይክእልን እዩ። ኣይትጋገዩ። ዋላ እንተረሓቕና ካብ ገዛና ሓያል ስነ ኣእምሮኣዊ ኣቋማ ግን ከድልየና እዩ። ስለዚ ነንሕድሕድና ካብ ንቀነቃቐፍ፣ ነንሕድሕድና ካብ ንቋየቕ ድዕየ ኣለና። ሃገራዊ ዕዮ እንተለና ከዓ ሃገራዊ ዕዮ ሓው ንሓው ተኸባቢሩ፣ ሓብቲ ንሓብቲ ተኸባቢራ፣ ብጻየይ ሓወይ ብጸይተይ እንዳበልካ እንተኸድና ደኣ ይፈርሙ እምበር ንስኻ ንዝተገብረ እንዳነዓቅካ፣ ንገዛኻ እንዳጸረፍካ፣ ነተን ኣብኡ ዘለዋ ኣዴታት እንዳጸረፍካ፣ ነቶም ኣብኡ ዘለዉ ብጾትካ እንዳነዓቅካ፣ ኣነ ሃገራዊ እሞ ትሕቲ ሃገራውነት ከጥፍእ እየ ኢልካ እንድሕር ትማጎት ኣለኻ፣ ኣነ እዚ ኣይኣምነሉን እየን። ሃገራውነት ከዓ ከምኡ ኣይመጽእን እዩ፣ ብከምኡ ከዓ ኣይዕቀብን እዩ። ስለዚ ኣብቲ ብድሆ ዕሰል ዝብል ዘሎ ኣብ መን ክዓስል ክትብል ኣለካ መንእሰይ ማለት እዩ። ነቶም ዘይትፈልጡ እየ ዝብለኩም፣ ኮነ ኢልኩም ዝገበርኩሞ ካብ 10 ትበዝሑን ኢኹም። እቶም 10 ከዓ ሕጂ ኣለኹም፣ ጽባሕ ንግሆ ክትህልዉ ኣይክትህልዉ፣ ነቲ ውዳቤታት ናትኩም ሓቢርና ንቕድሚት ንሪኦ። ኣነ ግን ርግጸኛ ኮይነ እየ ዝብሎ ዝዛረበኩም። እዚ ውዳቤ እዚ ቀጻልነት የብሉን፣ ሱር የብሉን፣ ከም ትክን ንፋስ እንድበነሉ ሰዓት ከዓ ሕጂ እዩ። ስለዚ እዚ ከዓ እቲ ተጨውዩ ዝበልኩኹም ሓደ ካብዚ ዝበልዎ ቃል እዩ። ኣብቲ ቪድዮ ናቶም ኣለኩም ክትርእይዎ ትኽእሉ ኢኹም። ሰብ ፍሉይ ረብሓ እዮም ንብድሆ ዝቃወሞ። ኣነ ይቃወሞ እየ፣ እንታይ ረብሓ ደለኒ እስኪ ንገሩኒ። ኣነስ ይቃወሞ እየ ነዚ ብድሆ። ንምንታይ? ውዳቤታት ናቱ ቅርዑይ ኣይኮነን። ውዳቤታት ናቱ ካብ ገዛ ኮብሊሉ እዩ ዝገብሮ ዘሎ። ስለዚ ሲ ኣየናይ እቲ ረብሓ ናተይ? ረብሓይ እምበዓር ህዝበይ ክፋቐር ከሎ፣ ህዝበይ ነንሕድሕድኡ ሃገረ ኤርትራ፣ ኤርትራ፣ ኤርትራ ኢሉ ክዝምር ከሎ እዩ። እዚ እዩ ረብሓይ። ካልእ ረብሓ ግን ንስኹም ብረብሓ ተዓሲብኩም ተለኹም ኣይፈልጥን እየን። ብረብሓ ዝተዓስበ ከዓ ክጋገ ክእል እዩ። ጽቡቕ፣ ግን ረብሓ ንመን እዩ? ንዓኹም ውልቅኹም ክትብሉ ግን ንመንእሰያት ኣይትመቃቕሉ። እቶም ወደብቲ ኣካል እየ ዝብል ዘለኹ ሕጂ። ነቶም ወደብቲ ኣካላት፣ ነቶም ናይ ማስ ሜድያ ኣፈኛ ናትኩም ኮንኩም ነዚ ዘይፈልጥ መንእሰይን ህዝብን ካብ መንግስቲ ኣርሒቕኩም ንስኻትኩም ክትጥቀምሉ ዝደለኹሞ ረብሓ ኣሎ። ስለዚ እዚ ረብሓ እዚ ኸዓ ህዝቢ ኤርትራ ክትነቕሓሉ ኣለካ፣ መንእሰይ ኤርትራ ኸዓ ክትነቕሓሉ ኣለካ። ስለዚ እቲ ውልቃዊ ረብሓ ዘለዎም ትብል ዘለኹም፣ ኣነ ውልቃዊ ረብሓ የብለይን። ውልቃዊ ረብሓይ ረሃጸይ እዩ። ውልቃዊ ረብሓይ ረሃጸይ እዩ። ካባኹም ኣይረብሕ፣ ካብቲ ሓደ ኣይረብሕ፣ ናይቲ ሓደ ይሰምዕ፣ ነቲ ሓደ ኣይውክል። ኣነ እቲ ዘለኒ ናተይ እግዚኣብሄር ዝሃበኒ ጸጋ ብቕዓት ህዝቢ ክመቓቐል ከሎ፣ መንእሰይ ኣብ ዘይከውን ክዓስል ከሎ ግን ደው በል፣ ንጋገ ኣለና። እዚ መገዲ እዚ ንዓና ኣይጠቕመናን እዩ። እዚ መገዲ እዚ ንህዝቢ ኤርትራ ኣይጠቕሞን እዩ። ሓድነትና ዝበታትን ካብ ገዛና ዘኾብልል ውዳቤ ኣይጠቅምን እዩ ክብል ግን መሰል ሃገራውነት ሓላፍነት ኣለኒ። ስለዚ እቲ ረብሓ ትብልዎ ንስኹም ረብሓ ተለኩም ኣይፈልጥን እየን። ረብሓ ዝበሃል ግን ንዓኹም ዘለዎ ጸልኣኩም ኣይክእልን እየን። ኣነ ኸዓ ነቲ ውዳቤኹም እምበር ንዓኹም ኣይኮንኩን ዝጸልእ ዘለኹ፣ ትፈልጥዎ ዘለኩም። ነቲ ውዳቤ እየ ዝጸልእ፣ ነቲ ስነ ሓሳብ እየ ዝቃወሞ እምበር ብውልቂ ኣሕዋተይ ብጾተይ ኢኹም ኣብኡ ዘለኹም። ስለዚ ብውልቂ ዝጸልኦ ሰብ የብለይን ኣብዚ። እንታይ ደኣ ነቲ ውዳበ ግን ራኢ ዘይብሉ ውዳበ ኣዕናዊ እምበር ጠቓሚ ኣይኮነን፣ ክተርፍ ኣለዎ። ስለዚ እቲ ሰብ ፍሉይ ረብሓ ትብሎም ዘለኹ ግን ሓደ ካብኡ እየ ነዚ ውዳበ ዝጸልኦ እሞ ረብሓ ዝበሃል የብለይን። ረብሓ ኸዓ ኣብ ምንታይ ምስ ምንታይ ዝበሃል ከዓ ክትምልስዎ ኣለኩም ባዕልኹም ማለት እዩ። ቤት ጽሕፈት ኤምባሲ ዕልዋ ተፈጺሙሉ ኢልኩም። ብኸመይ ማለት እዩ? እንታይ ማለት እዩ? ትብልዎ ትፈልጡ ዲኹም? ሓደ ሓደ ግዜ ሲ ኣነ ግርም እዩ ዝብለኒ። ቤት ጽሕፈትናስ መን እዩ ዕልዋ ዝፍጽመሉ? ንመንግስቲ ኤርትራስ ዕልዋ ተፈጺሙ ኢኹም ትብሉ ዘለኹም ትፈልጡ ኣለኹም ዲኹም? መን እዩ ኣብ ልዕሊ መልከ ዕልዋ ፈጺሙ ኸ ክትነግሩና ትኽእሉ ዶ? እንድሕር ከምኡ ኮይኑ፣ እዚ ሕጂ ስኻትኩም ዘይከውን ስእልታት እንዳገበርኩም መሸቀጢ ዝጥቀሙ ዘለኹም ብጻይና፣ እወ፣ እቲ ዝሰርሓሉ ሰዓትን ግዜን ኣዚና ነድንቖን ነመስግኖን፣ ብውልቂ ናተይ ከኣ ኣዝየ ደድንቖ ሰብ እዩ። እቲ ንስኹም ትዛረብሉ ዘለኹም ማለት እዩ። እቲ መሸቀጢ ትጥቀምሉ ዘለኹም እንተዘይኮይኑ ግን ሓልየት ናቱ ግን ኣለኩም። ንሰብ ክተሸይጥን ኣይትኽእልን ኢኻ። እንታይ ደኣ ንሰብ፣ እወ፣ እሱ ብቕዓት እንተለዎ ምስዚ ሕጂ ዘሎ ከማን ሓቢሩ ክሰርሕ ከም ሃገራዊ ኤርትራዊ ንስኻትኩም ምዕዶ ክትምዕድዎ ወይ ከኣ ንሱ ከኣ ከም ሃገራዊ ክግልገልን ከገልግልን ደኣ እዩ ነይርዎ እምበር ኣሸጢንካ ንሰብ ኣብ ዘይተደልየ ነገር ኣይትእትዎን ኢኹም። ትጠቕምዎ ትጎድእዎ እምበር ኣይትጠቕምዎን ኢኹም። ነዚ ትብሎ ዘለኹም ብጻይና ኣነ ርግጸኛ ኮይነ እየ ዝዛረብ ዘለኹ። ኩላኹም ከኣ ስለ ንፋለጥ ትጎድእዎ እምበር ኣይትጠቕምዎን ኢኹም። መሸቀጢ ስእሊ ናቱን ፕሮፋይል እናገበርኩም ግን እዚ ንዕኡ ትጎድእዎ ኣለኹም። ኣብ ዘይተደልየ ቅርሕንቲ ትእትዎ ኣለኹም። እሱ ዘይገበሮ ከም ዝገበሮ ጌርኩም፣ እሱ ዘይሰርሖ ከም ዝሰርሖ ጌርኩም፣ እሱ ከም ዘይወደቦ ከም ዝወደቦ ጌርኩም ግን ኣብ ልዕሊኡ ዘይተኣደነ ማህሰይቲ ተውርድሉ ኣለኹም። ስለዚ ንስኻትኩም እቲ ትብልዎ እንተትፈልጡ ጽቡቕ ነይሩ፣ እቲ ትዛረብዎ እንተትፈልጡ ከኣ ጽቡቕ ነይሩ። ስለዚ እዚ ዘይከውን ነገር ኣይትስርሑ፣ ዘይከውን ነገር ከኣ ምስራሕ ኣዕናዊ እምበር ጠቓሚ የብሉን ዝብል ኣለኒ። ስለዚ ኣብ ልዕሊ ኤምባሲና ዕልዋ ተፈጺሙ ክትብሉ ከለኹም ኣብ ልዕሊ መንግስቲ ኤርትራ ዕልዋ ኣይተፈጸመን። መዓስ ዕለት? ዕለት ክንደይ? መን? ኣብ ልዕሊ መን? ኣይትምልስዎን ኢኹም እዚ። ስለዚ እዚ ሕጂ ብጻይና ትብልዎ ዘለኹም ወይ ብጻይና ንብሎ ዘለና ቅድሚኡ ዝነበሩ ኣምባሳደር ኣይነበሩን ድዮም? ዕልዋ ተፈጺሙሎም ድዩ ልዕሊኡ? ሰብ ስጋብ ኣብ ዘሎ ብስልጣኑ ይሰርሕ እዩ። ካብ ስልጣኑ እንድሕር ወሪዱ ከዓ ደስኪሉ ናብርኡ ከመሓይሽ ናብርኡ ክገብር ካብ መሰል ኣለዎ። ስለዚ ንስኻትኩም ተሸጥንዎ ዘለኹም ሰብ ግን ዘይገበሮ ከም ዝገበሮ ዘይሰርሖ ከም ዝሰርሖ ጌርኩም ንዕኡ ትጠቕሙ ዘለኹም መሲልኩም ኣብ ዘይተደልየ ዕንወት ግን ትእትዎ ኣለኹም። ነፍሲ ወከፍ ብጻይና እዩ፣ ጅግና እዩ፣ ኣብ ግዜኡ ሰሪሑ፣ ኣብ ግዜኡ ከዓ ነቲ ዝግብኦ ገይሩ እዩ። ካብ ግዜ ወጻኢ ዝስራሕ ስራሕ ግን የለን። ኣብ ግዜኻ ትዕርዮ ድዕረ እዩ። ኣብ ግዜኻ ዘሎ ተጸብቖ ተጸብቖ እዩ። ደዓነወ ትጽግነሉ እዩ ካብ ገዛ ኾንካ። ካብኡ ካብ ስራሕ ወጺኻ ካልእ ብስራሕ እንድሕር ተተኪኡ ግን ነቲ ዘሎ ስራሕ ከዓ እሱ ኣማኻርና ትኾነሉ። ከምዚ ዝግበር ነይሩ ከምዚ ስራሓዮ ትብሎ። ስለዚ ሕጂ ንስኻትኩም ሓደ ሓደ ግዜ ዘይትፈልጥዎ ነገር ኣሎ። ባእሲ ክልተ ዓበይቲ ሓራምዝሲ ሳዕሪ ጥፍእ ትፈልጥዎ ነገር የብልኩም። እቶም ቆልዑ ቆልዓ ሰበይቲ ከምዚ ኸማይ ሓንቲ ነገር ትፈልጥዎ የብልኩምን። ውልቃዊ ጽልኢ እምበር መንግስታዊ ጽልኢ ኸ የለን ኣብዚ። ስለዚ ናይ ሃገር ወይ ንሃገር ደንጊጽካ ዝግበር ባእሲ ኸ የለን ኣብዚ። እቶም በዚኣ ኣርባዕተ በዚኣ ሓሙሽተ ጉጅለ ዘለኹም ነናትኩም ተሃንኪ ተውፂኹም ነዚ ህዝቢ ኣብ ዘይተደልየ ነገር ናዕቢ ትእትዎ ዘለኹም። እዚ ህዝቢ እዚ ከዓ ካብ ገዝኡ ክኹብልል የብሉን። ዋላ ሕማቕ ይኹን ዋላ ንፉዕ ይኹን መንግስቲ እዚ ነይሩ ተቐይሩ ኣሎ ኢሉ እንድሕር ኣምፂልካ እመነሉ፣ ኣብኡ ተማእዘዝ፣ ብሕጊ ተማእዘዝ። ካብ ሕጊ ወፂኻ ምኹብላል ዘይምእዙዝነት እዩ። ዘይምእዙዝነት ከዓ ዘይምንቅሓሕ፣ ንቕሓት ዝበሃል ስለ ዘይህሉ እዩ። ብሕጊ ተማእዘዝ፣ ንሕጊ ፍራሕ፣ ብሕጊ ከዓ መገድኻ ሒዝካ ኪድ። ካብ ሕጊ ወፃኢ እቲ ንስኹም ትገብርዎ ዘለኹም እዩ እምበር ኣብ ሕጊ እንድሕር ኣለኻ ነቲ ሕጊ ኩሉ ግዜ ኣኽብሮ። በቲ ሕጊ ከዓ ተማእዘዝ። ሰብ ኣይኮነን ደፍርሓካ፣ ሕጊ እዩ ደፍርሓካ። ሰብ ኣይኮነን ዝመርሓካ፣ ሕጊ እዩ ዝመርሓካ። እስኻ እሱ ዳ ከማኻ 9 ወርሒ እንድዩ ኣብ ስራሕ እንተሎ ጽቡቕ፣ ካብ ስራሕ እንድሕር ደስኪሉ ካልእ ስራሕ እዩ ትመጽእ እኮ። ካብዚ ካልእ ገበን ኣብ ርእሲኡ ከም ዝተፈጸመ ጌርኩም ንብጻይና ግን ኣብ ዘይተደለ ነገር ተሸጥንዎ ዘለኹም። ኣይትጠቕምዎን ኢኹም ግን ብሓቂ። ከም ኩሉ ሰብ ኤርትራዊ ግቡኡ ዝገበረ ዝተጋደለ ዝሰርሐ ዝሰርሐ እዩ። ኣብዚ ሰዓት እዚ እንድሕር ናይ ዕርፍቲ ኣውጁ ክዕርፍ ናብርኡ ክገብር ደቁ ክዕቢ መሰል ኣለዎ። ብድሕሪኡ እሱ ከም ዝገበሮ መሲልካ ጥጁእ ዝኾነ ዘረባታት ቴሌፎን እንዳደወልካ ከምዚ እዩ ከምዚ እንዳልካ ግን እዚ ዘይምንቃሕ ድብሎ እሞ እዚ ከዓ ኩሉ ግዜ እንታይ ትብል ዘለኹም ዕልዋ ተፈጺምልና ኣብ መንግስትና። ስለዚ ነቲ ዕልዋ ዝፈጸመ ንሕና ከዓ ብድሆኻ ናቱ ፍርያት እዩ እያ ትብል እታ ቃል። ናቱ ፍርያት እዩ። ኣብ ልዕሌና ኤምባሲ ዕልዋ ምስ ተገብረ ብድሆኻ ንከምዚ እዩ ተወዲቡ ዘሎ። መን ኣብ ልዕሊ መን ገይሩ? ንመን ኢኹም ከ ተድሕኑ ተወዲብኩም ዘለኹም? መን እዩ እቲ ዕልዋ ተገይሩሉ ዘሎ ትብሉ ዘለኹም? ንዕኡ ከተድሕኑ ዲኹም ብድሆ ተወዲብኩም? ስለዚ እቲ ብርጌድ ንሓመዱ ተረሲዑስ ኣብ ካልእ ቋንቋ ኣቲኹም ብስምዒትኩም ከዓ ትድርግሕዎ ኣለኹም። ከም ተጨወየ ከዓ በዚ ንጹር ነገር ክነግረኩም። መነ መን ጨወየ እሞ ኣነ ንዓይ ዘጸግመኒ ነገር ኣይኮነን። ተጨውዩ ግን ንስኻትኩም ካብዚ ዝብሎ ዘሎ ቃል ካብቲ ቪድዮ ናቶም እየ ዝወሰድክዎ ነዚ ቃል ዝነግረኩም ዘለኹ። ስለዚ ሕጂ ተጨውዩ ምንታይ እዩ? ብዛዕባ ኤምባሲ ተጨውዩ። ኣብ ልዕሊ ኤምባሲ እንታይ ተገይርልና? ዕልዋ ተገይርልና። ዕልዋ ዝተገብረሉ ኤምባሲ ኣብ ስዊዘርላንድ የለን። ዓው ኢለ ክደግመልኩም። ዕልዋ ዝተገበረሉ ኤምባሲ ኣብ ስዊዘርላንድ የለን። ዕልዋ ክግበረሉ ትምነዩ እንተለኹም ከዓ ንመን ኢኹም ክትገብሩሉ? ብፃይና እኮ ብስርሑ ብግዚኡ እኮ ሰሪሑ እዩ። ይሕመቕ ይንፋዕ እቲ መንግስቲ ንእዶ፣ እቲ መንግስቲ ከዓ ድሌቱ ገብሮ። ብድሕሪኡ ቅያር መፂኡ ኣሎ። ነዚ ቅያር መፂኡ ዘሎ ኣምባሳደር ዘይትፈልጥዎ፣ ዘይትፈልጥኦ፣ ዘይሽሙ እንዳሃብካ፣ ዘይሽሙ እንዳገበርካ፣ ሓላይ ናይቲ ሓደ ዝነበረ ኣምሲልካ ካልእ ውዳቤታት ምፍጣር ግን ኣንፃር ብርጌድ ንሓመዱ ኢልካ ትሓስብ? እዚ ኤርትራዊ መንእሰይ ኣንፃር ብርጌድ ንሓመዱ ኣይኮነን። እዚ እንታይ ደኣ ደጋፊ ብርጌድ ንሓመዱ እዩ። ብፍላጥ ኣይኮነን። እቶም ጨወይቲ ውሑዳት እዮም። እቶም ጨወይቲ ውሑዳት እዮም። እቶም ደድሕሪኡ ዝኸዱ ዘለዉ ከምዚ ኸማይ ተወደብ ኣንፃር ብርጌድ ንሓመዱ ኢሎም ዝኸዱ ኸዓ እዚኦም ከዓ ሱቕ ኢሎም ከምዚ ሰዓር ዝርገፁ ዘለዉ እዮም። ነዚኦም ከ ኣነ ዝዛረብ ዘለኹ። ነቲ ኮነ ኢሉ ዝገበረ ተመለስ ኢልካ ክትመልሶ ኣይትኽእልን ኢኻ። ዕላሚ እዩ። እንተረኺቡ ካልእ ጋዝ እዩ ድቦ መሊሱ። ምኽንያቱ ሓንሳእ ወፂኡ እዩ። ምስ ወፀ ከዓ ክምለስ ኣይደለየን። ምኽንያቱ እዚኣ ንቓሕ የለን፣ ንቕሓት የለን። እምበር ሰብ እንተተጋግዩ ተጋግየ ኢሉ ሰለስተ ስጉምቲ እንድሕር ተጋግዩ ሰለስተ ስጉምቲ ንድሕሪት ክምለስ ማንም ዝኽልክሎ ሰብ የለን። ንቕሓት እንተሎ ከዓ ተጋግየ ትብል። እዚ ሕጂ ኣጋጢሙ ዘሎ ከዓ ኣብ ስዊዘርላንድ ካልእ ውዳቤታት ኣምሲልካ ኣንፃር ብርጌድ ንሓመዱ እቲ መጭወይቲ እንታይ ከም ዝኾነ ኣብ ልዕሌና ኤምባሲ ዕልዋ ተገይርልና ትብሉ ዘለኹም፣ ዕልዋ ዝተገብረሉ ኤምባሲ የለን። ኤምባሲ ነይሩ፣ ካልእ ኤምባሲ ተተኪኡ ኣሎ። ንፉዕ ድዩ ሕማቕ ድዩ ረኣይዎ፣ ንርኣዮ፣ ንከታተሎ፣ ንኺድ ምስኡ ንጓዓዝ። ስለዚ እዚ እዩ ዘሎ እምበር ካልእ ኣንቁራ ኣምፂኹም ግን ኣይትዛረቡ። ስለዚ ኣብዚ ዕልዋ ተፈፂሙ ዘሎ መዓስ ዝብል ሕቶ ንዓኹም እዩ። መዓስ እዩ ዕልዋ ተፈፂሙ? ብመን፣ ኣብ ልዕሊ መን ከ እዩ ተፈፂሙ? መልሲ ንዓኹም እዩ እዚ ሕጂ። ካበይ ኣምፂኻዮ ከይትብሉኒ፣ ካብቲ ቪድዮ ናትኩም ትማሊ ዝተዛረብኩሞ፣ ብዓርቢ ዝተዛረብኩም እየ። ኣነ ካብኡ ዘውፃእክዎ ቃላት እየ ዝብለኩም ዘለኹ። ብመን እዩ ዕልዋ ተፈፂሙ? ኣብ ልዕሊ መን? መን እዩ ከፈፂምዎ? ስለዚ እዚ ኣፍልጦ እንተለኩም ነዚ ህዝቢ ንገርዎ። ስቕ ኢልኩም ጎጎቲትኩም ኣይትውሰድዎ። እቶም ትፈልጥዎ ኣፍልጥዎ። ክስቶ ኣብ ልዕሊ ክስቶ ገይሩ። መዓስ፣ ዕለት ክንደይ? ንዝምልከቶ ኣካል ኢኻ ትነግር እምበር ብረት ሒዝካ ኣይሽፈትን እዩ። ካብ ገዛኻ ወፂኻ ኣይሽፈትን እዩ። ንዝምልከቶ ኣካል ስለምንታይ ዕልዋ ተፈፂሙ ኢልካ ብረቂቕ እዝን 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 ተገይሩ፣ ገበን ተገይሩ ኢልካ ፅሒፍካ። ሎሚ ቴክኖሎጂ ተደሊኻ ብፋክስ ስደደሉ፣ ተደሊኻ ብቴሌፎን ጌርካ ፀብፃብካ ብደብዳቤ ኣረክብ ንዝምልከቶ ኣካል። ካብኡ ሓለፈ ተረፈ ግን ንበይንኻ ውድብ ምፍላይ እዚ ደይ ንቕሓት እዩ። ንቓሕ ህዝበይ፣ ክትነቃሕ ኣለካ። እስኻ ዋላ ሕማቕ ይኹን መራሒኻ ይብለኩም ዘለኹ። ዋላ ሕማቕ ይኹን፣ ከምዛ ፍላስፋ ወዲ ኤፍሬም ዝበሎ፣ ዋላ ሕማቕ ይኹን ካብኡ ንስኻ ሓግዞ ነቲ ሕመቕ ናቱ፣ ሸፍነሉ ነቲ ጉድለት ናቱ። ክንሕይል እንድሕር ኮይና፣ ክንጥርነፍ እንድሕር ኮይና፣ ነቦኻ ትሕግዞ እንዲኻ። እወ፣ ኣቦኻ እኮ ሓሳብ ጋገ እዩ። እንድሕር ተጋግዩ ትሕግዞ። ሰባት እኮ እዮም እንድሕር ተጋግዮም። ግን ክጋገን ዘይጋገን እግሩ ከይኣተወ ትጎዮ ንሰብ። እግሩ ከይኣተወ ዘየለ ሽም ትጸልሞ። እግሩ ከይኣተወ ዘየለን ዘየለን ስቕ ኢልካ ኣምጺኻ ትፈልጦን ዘይትፈልጦን ትምድር። ዝጻረፉ ኣብ ፌስቡክ ኣምጺኻ በሎ በሎ ትብል። እዚ ጌጋ እዩ። እዚ ኸኣ ዘይምንቃሕና ስለ ዝኾነ ንንቃሕ፣ ንወደብ። ሽዑ ኣብ መን ኢና ንውደብ? ምስ ነቃሕና ባዕሉ እቲ መገዲ ክመርሓና እዩ። ስለዚ ኣብቲ ገዛ ጸርዩ ረሲሑ ትብል እንድሕር ኮንካ፣ ልቢ እንተለካ ኤርትራዊ፣ ዝረስሐ ገዛ ካብ ደገ ኮንካ ኣይተጽርዮን ኢኻ። ንበል እስኪ እዚ ኤምባሲ ኣርሲሕዎ ጋዕዝዎ እስኪ ንበል። ኣነ በይ ኮይነ እየ ክምድረሉ? ኣብ ደገ ኮይነ? ርእሲ እንተለኒ ምስኡ ክኸውን ኣለኒ። ኣብኡ ኮይነ እየ ገዛይ ዘጽሪ። ካብ ገዝኡ ዝወፀ ብደገ ኮይኑ ገዛ ዘጽረየ እንተዝህሉ፣ መንግስቱ ሃይለማርያም ንኢትዮጵያ መጽረያ። ከምኡ ገይርኩም ውሰድዎ። መንግስቱ ሃይለማርያም ካብ ኢትዮጵያ ኮብሊሉ ኣብ ዚምባብወ ኣሎ፣ ስጋዕ ሕጂ ብህይወት 30 ዓመት። ከጽርያ እንተዝኽእል ንኢትዮጵያ ዘየጽረያ ኣብኡ ኮይኑ። ካብ ገዝኡ ዝወፀ ደኣ ምልከቶ ድዩ? ድየለ ከጽሪ ይኮነ እንታይ ደኣ ክርስሕ እምበር እዩ። ስለዚ ካብ ገዛ ዝኮብለለ የጽሪ ትብል እንድሕር ኮንኩም ሓሶት እዩ። ዋላ ካብታ ኣቦኻን ኣዴኻን ዝወለዱልካ ወፂኻ ሕጊ ናይ ኣቦኻ ናይ ኣዴኻ ኣይተጽርዮን ኢኻ ንስኻ። እንተ ክኢልካ ምስ ኣቦኻ ምስ ኣዴኻ ተሰማሚዕካ ግን ኩሉ ክትቅይሮ ትኽእል ኢኻ። ስለዚ ከምኡ ኢና ክንገብር ዘለና እምበር ካብ ገዛና ወፂና ካልእ እዚ ምስ መንግስትና ኣለና ኣብ ኤምባሲና ኣለና ንመን ደኣ ትጸርፍ ኣለኻ? ንኤምባሲ እንድሕር ተጥቅዕ ኣለኻ፣ ኣብ ኤምባሲ ዘሎ ሕብረተሰብ እንድሕር ትጸርፍ ኣለኻ ኮንካ፣ እዚ ሕጂ ሃገራውነት ከተብለኩም ድዩ? ሃገራውነት ኣይኮነን። ንእሽተይ ውራይ ግበር እሞ ፈታዊኻን ጸላኢኻን ክተለሊ። በዛ ትማሊ ዝነበረ ሰላማዊ መሰል ንኤርትራዊ ሃገራዊ መንነት፣ በዓላትና ይኹን፣ ባህልና ቋንቋና ይኹን፣ መሰል ይወሃበና ከም ስደተኛታት ኢልካ ዝነበረ ሰላማዊ ሰልፊ ናይ ኣረግቶት፣ ናይ ምልሻ፣ ናይ መጅሃዲን እንታይ ከኢልኩም ዘይሰምኹሞ? ናይ ኣረግቶት ስነን ዝወድኣ ዝወድኡ ሓደ ኣረጊት ኢልኩም ኣይትፀርፉ። እዚ ከምኡ ይበሃልን ኣይነበሩን ስእሊ ባዚሐ እሞ እዚ ሕቶ ኣይኮነን። ሰብ ዝግብኦ እቲ ሕልና ዘለዎ ከይዱ ሕልንኡ ገይሩ ኣብ ሰላማዊ ሰልፊ ኩሉ ሻዕ ከይድና ንፈልጥ ዲና? ሕልና ዘለዎ ጥራሕ እኳ እዩ ዝኸይድ። ሎጂክ ንእመን። ስቕ ኢልካ ኣይኮንካን ብደገ ኮንካ ትፅሕፍ ኣምፂኻ ደድመስለካ ክትዛረብ ትኽእል። እሱ ይኮነን እቲ ሓቂ። ሓቂ ካልእ እዩ። ነቲ ሓቂ ከዓ ንእመኖ፣ ነቲ ሓቂ ከዓ ንኺዶ። ስለዚ እዚ ዝበሃል ዘሎ ኩሉ ግዜ እቲ ቤት ፅሕፈት ዕልዋ ተገይርሉ ዝበልኩም መን ኣብ ልዕሊ መን መዓስ ዝብል ሕቶ ንዓኹም ክገድፎ የለን። ግን ኣብ ስዊዘርላንድ እዚ ካልእ ቁንቁኛ ብድሕሪት ደምፃኹሞ እዩ። ብቓልኩም ደውፃኹሞ ከዓ እዩ። ሕጂ ከም ተጨወየ በዚ ጌርኩም ፍለጥዎ እምበር ብርጌድ ንሓመዱ ይኮነን ጨውይዎ፣ ብርጌድ ንሓመዱ ይኮነን ዕልዋ ገይርሉ ነዚ ኤምባሲ ትብል ዘለኹም። ብርጌድ ንሓመዱ ይኮነን። ስለዚ ዕላማታት ናይ ብርጌድ ንሓመዱ እንድሕር ክትምክት ወፂኻስ ኣብ ልዕሊ ኤምባሲ ማዕረ ክንድዚ ጨፍጫፍ ኣለካ። እዚ ጌጋ እዩ። እቶም ዝወደብዎ ድሓን ባዕሎም ምስ ለቦሙ ክገድፎም እዩ። እቶም ብዘይፍላጥ ከይድና ዘለና ግን ክንጥንቀቕ ኣለና ድብል እዩ። ካልእ ሕራይ እዚ ብዕለት 10 ወርሒ 9 2024 ዝነበረ ሰላማዊ ሰልፊ ኣብዚሖም ቁሩብ እዮም ነይሮም። ኣብዚሖም ብዙሓት ከም ዝወዓሉ እምበር ናይ ውሑዳት ሰባት እዩ ነይሩ። ኣብዚሖም ግን ነቲ ስእሊ ከባዝሕዎ ውዒሉ። ብመሰረቱ ከዓ ጌጋ እዩ ነይሩ፣ ክግበር ኣይነበሮን እዩ ድብል። ከመይ ማለት እዩ ክግበር ኣይነበሮን? መሰልና ይተሓሎ እንታይ ድዩ? መሰልና ይተሓሎ እምቢ ንእገዳ፣ ኩነነ ንእገዳ ኢልና ዘይኮንና ጀኔቭ ንኸይድ ነርና። ሃገራዊ በዓላትና ክነብዕል ይፈቀደና። ብቋንቋ ኣዴና ቤት ትምህርቲ ክንከፍት፣ ዝኾነ ሆል ክንገብር፣ ዋላ ዝኾነ ናይ ባህሊ ናትና ይፈቀደና ምባል ጌጋ ድዩ? እንታይ እዩ ዕላምኡ ነይሩ? ኣብቲ ጭርሖ መልሲ ኣለኩም። ዕላምኡ ንጹር እዩ። መሰል ኤርትራዊ ክሕሎ ኣለዎ። ከም ስደተኛ ተቐቢልኩምና መሰልና፣ በዓላትና ነብዕለሉ፣ ውራያትና ንገብረሉ መሰል ክወሃበና ኣለዎ ከም ኮሚኒቲ ኤርትራውያን። እዚ እዩ ነይሩ። ነዚ ክትሰምዕ እንተኸድካ ጽቡቕ፣ ኣይከድካን ከ መን ክሓምየካ? ከይከድካ ግን ነቶም ኣብኡ ዝወዓሉ ተናሽዎም። ሓንቲ ኣውቶቡስ እያ ከይዳ፣ ሓንቲ መኪና እያ ከይዳ፣ ሰለስተ ሰብ እየን ነይረን፣ ኣረግቶት እዮም ከማን። እሳቶም ከምኡ ኢልኩም ተነውርዎ። ከመይ ካበይ ይፈልየኩም ካብ ብርጌድ ንሓመዱ ሕጂ? እዚ ስነ ሓሳብ እዚ እዩ እቲ ኣነ ዝጸልኦ ዘለኹ እሞ ብረብሓ ዘይኮንኩ ግን እዚ ሓሳብ እዚ ንዓና ስለ ዘይጠቅም ጥራይ። ስለዚ እዚ ኣወዳድባ እዚ ካልእ ኣለዎ ብድሕሪት። ዘይፈለጥኩሞ ሰባት ግን 95 ካብ ሚእቲ ከም ዘለኹም ፈልጥ እየ። ቅንዕና ኣይነበሮን ዝብል ማለት እዩ። መሰረታዊ ውዳቤታት ብድሆ ኣብ ልዕሊ ኤምባሲና ንዝተገብረ ዕልዋ ንምምካት እዩ እያ ትብል እታ ሓንቲ። መሰረታዊ ውዳቤታት ናይ ብድሆ ኣብ ልዕሊ ኤምባሲና ዕልዋ ንዝተገብረሉ ንምምካት እዩ። ከምዚኣ እያ ተሓቅሰ። ንዓኣ ክትብሉ ዝኸድኩም ሰባት ግን 10 ኢኹም ትበጽሑ። ንዓኣ ክትብሉ ዝኸድኩም 10 ሰባት ኢኹም፣ ተም ደዳለኹማ ጥራሕ ኢኹም። እቲ ካልእ ከምዚ ኸማይ ከምዚ ኸማኹም ግን እሳ ምዃና ኣይፈልጥን እዩ። ኣብ ኤምባሲ ኤርትራ ዕልዋ ከም ዝተገብረ ስለ ዘይፈለጠ ስለ ዘየለ ኸኣ ነዚኣ ኢሉ ዝተወደበ መንእሰይ ምሳኹም የለን። ኣብ ኤምባሲ ኸኣ ዕልዋ ዝተገብረ ውዳቤታት ንዕኡ ክተድሕን ኢልካ ዓሪድካ ዘለኻ መንእሰይ እንተለኻ ትጋገ ኣለኻ። ስለዚ ጌጋ ብጌጋ ኸኣ ክንድብሶ ኣይንደልን ኢናን። እቲ ቅኑዕ ኸኣ እሱ ኣይኮነን። ከም ተጨውየ ግን በዚ ጌርኩም ተረድእዎ ማለት እዩ። ገሊኦም ትብል ገሊኣ ኸት ሓንቲ፣ ገሊኦም ንኽርሸኑ ኣብ ኤርትራ ተፈሪዶም ዝነበሩ እዮም። መን እዩ? ኣታ እቲ ትዛረብዎ ከይትፈልጡ እንዲኹም። ክርሸን ካብ መንግስቲ ኤርትራ ሃዲሙ ክትብልኩም በየን እዩ ሃዲሙ? መንግስቲ ኤርትራ ኸ ይርሽን ድዩ? እንታይ ስለ ዝኣበሰ ክርሽኑ? ኣበይ ኢኹም ከሪእኹሞ መንግስቲ ኤርትራ ከም ድርሽን? መዓስ ኢኸ ምርሻን ደቂ ሰባት ጀሚሩ? ንስኹም ብርጌድ ንሓመድ ኢኹም። ስነ ሓሳብኩም፣ እቶም ከምኡ ኢልኩም ትዛረቡ ዝነበርኩም ብርጌድ ንሓመድ ኢኹም። መንግስቲ ኤርትራ ህዝቢ ይርሽን እዩ። ካብ መንግስቲ ኤርትራ ንክርሸን ዝግብኦኹም ኣምሊጥኩም መጺኹም ክትብሎም ከለኹም እዚ ትዛረብዎ ትፈልጡ ዲኹም? እዚ እኮ ዕብዳን እዩ። ኣነ ዕብዳን እየ ድብሎ እዚ። መንግስቲ ኤርትራ ክርሽኖ ዝሓሰበ ሰብ ኣሎ የለን። ኣነ መንግስቲ ኤርትራ ክርሽን ኢለ እውን ሪኤን ሰሚዐን እውን ኣይፈልጥን እየ። ካብኡ ኣምሊጡ ሃዲሙ ትብሉ ዘለኹም በየናይ ጭብጢ ኢኻ ክርሸን ተሓሰበ? እንታይ ስለ ዝገበረ ክርሸን? መንግስቲ ኤርትራ ክርሽን ርኢኻዮ ትፈልጥ ዲኻ? እዚ እውን ንዓኹም ሕቶ እዩ። ሃገራውያን እንድሕር ኮንኩም ናይ ጅባኻ ኣውፂኻ ኣብ ፅርግያ እንዳደርባኻ እንድሕር ዝኸይድ ኮይኑ ካብ ብርጌድ ንሓመዱ እንታይ ዝፈሊ ራእይ ኣለኩም? እንታይ ዝፈሊ ውዳቤ ኣለኩም? እዚ ነቶም ከምኡ ትብሉ እየ ድብል ዘለኹ። ሕጂ ኩላኹም ክትፃረፉ እንዲኹም፣ ፀርፊ ንዓይ ደሞዘይ ኣየፅግመንን እዩ። እቲ ሓቂ ግን ሓዝዎ ኢኹም። ስለዚ እዞም ከምዚ ዝበልኩሞም ሰባት በዓል መን እዮም ክትነግሩና ምኽኣልኩም ዶ? ከመይ ገይሩ ከ መንግስቲ ኤርትራ ክርሽኖም ሓሲቡ? እንታይ ገይሮም? እንታይ ኣቢሶም? ገሊኹም መጃሃዲን ኢኹም ትብሉ። እንታይ መጃሃዲን ማለት? ኣንታ እቲ ትዛረብዎ ፍለጡ። እዚ ውዳቤ ናይ ብድሆ ነዚ ክምክት ኢሉ ይወፅእ። መዓስ ተመስረተ መጃሃዲን? እዚ ኮምፕሊትሊ እቶም ሒዞሞ ዘለዉ ጨውዮሞ ዘለዉ መነ መን እዮም ብደቂቕ ስለ ንፈልጦም ኣብ ከምኡ ኣቲኹም ዘለኹም ዓበይቲ ንኣሽቱ ግን ብሕጂኡ ከሎ እግርኹም ሰሓቡ። ብዘይ ፍላጥ ግን ኣይኮንኩን ዝዛረበኩም ዘለኹ። ወደብቱ መነ መን እዮም፣ ስለምንታይ እዮም ከምኡ ገይሮም ግን ካልእ ጥጁእ ዕላማ ኣለዎም። ስለዚ ኣብ ከምዚ ኣብ ዘይከውን ነገር ኣይትእተዉ ማለት እዩ። ስለዚ ሕጂ ኣብ ከምዚ ኩሉ ግዜ ብድሆ ትብል እያ። ሕጂ ብድሆ ናይ ኖርማል ውዳበ ናይ ኖርማል ከይመስለኩም ማለት እዩ። ኣወዳድባ ብተጋደልትን ስንኩላንን ዝተወደበ እዩ። ዋጋ ህይወቶም ዝኸፈሉ እዮም። ኣብ ልዕሊ ብድሆ ዝግበር ዝኾነ ይኹን ጸለመ ኸኣ ንኹንኖ እዩ ድብል። ጽቡቕ። እዚኦም ብተጋደልትን ስንኩላንን ዝበሃል ዝቖመ እዩ። ጽቡቕ። ተጋዳላይ መን ድዩ? ሰብ ደይኮነን እዩ። ስንኩል መን ድዩ? ሰብ ደይኮነን እዩ። ስንኩል እንዳተጋገየ ጎማ እንዳቀጸለ ክትከይድ ተፍቅደሉ ዲኻ? ተጋዳላይ እንዳተጋገየ ክትከይድ ከለኻ ተፍቅደሉ ዲኻ? ተጋደልቲ ኸ ኣይጋገዩን ድዮም? ንጌጋ ብዘይግብኦ እንድሕር ትም ኢልካ ዲኻ ትሪኦ ተጋዳላይ ስለ ዝኾነ ጥራይ? እምበዓር ተጋዳላይ ኣብዚ ምሳኹም ውዳበ ነዚ ዝብለኩም ዘለኹ ብደቂቕ ዝፈለጠ እሞ እናፈለጠ ድጋገ እንተሎ ኣነ ናይ ብሓቂ ይሓዝነሉ። ነዚ ተጨውዩ ዘሎ ውዳበ እናፈለጠ እንድሕር ምሳኹም ዝጓዓዝ ይሓዝነሉ። መምህርና ክኸውን ግብኦ። ኣይንኾብልል ክብለና ግብኦ። ኣብ ሓደ ደኣ ንስመር ካብ ገዛና ኣይንውፃእ ክብለና ግብኦ። ምስቲ ነዊሕ ተመክሮ ዘለዎ። ምስቲ ነዊሕ ተመክሮ ዘለዎ ንዓና ሓፋሽ ይንቃሕ ይወደብ እንዳበለ እዩ መፂኡ እሱ። ከይነቕሐ ውዳቤታት ናበይ ይኸይድ ኣሎ ከም ዘይከውን ዘይፈለጠ እንተኾይኑ ክጋገ ይኽእል እዩ። ኣንጻር ብርጌድ ንሓመዱ ኢልኩም ክተሽክዕዎ ትኽእሉ ኢኹም፣ ክተደናግርዎ ትኽእሉ ኢኹም። ነዚ ጥጁእ ኣጀንዳ እዚ ናትኩም ሒዙ ዝኸይድ ዘሎ ተጋዳላይ ይኹን ስንኩል ትብሎ ዘለኹም ግን እሱ መምህርና ክኸውን ይግብኦ፣ ንዓይን ንዓኹምን። እሱ ከምዚ ዓይነት ካብ ገዛ ኣውፂኡ ከኸብልለና ግን ጌጋ እዩ ክመሰረቱ። ወላ ተጋዳላይ ይኹን ትጋገ ኣለኻ ክትብሎ እንታይ ደሰክፍ ኣለኩም? ብመሰረቱ ግን ይፈልጥዎ ድዮም እዩ ዝብል ትሕቶ። ኣይፈልጥዎን እዮም። እንተዝፈልጥዎ ካብ ገዛኻ ወፂኻ ተወደብ ድብል ዝኾነ ተጋዳላይ የለን። በቃ ብሕግን ዲስፕሊንን ተማእዚዙ ካብ ሳሕል ዝመፀ እዩ። ሕግን ዲስፕሊንን እዝን ቁፅፅርን ዝፈልጥ ተጋዳላይ ሲ ካብ ኤምባሲ ኮብሊልካ ካልእ ኤምባሲ ክመፀና ነዚ ኤምባሲ እዚ ክስጎጎልና ድብል ኣሎ ኢልኩም ትሓስቡ? ኣብ ግንባር ቡሬ ዘሎ ሓላፊ እንድሕር ንጋሽ ባርካ ተቐይሩስ ንምንታይ ተቐይሩ እቲ ናትና ሓላፊ ምለሰልና ትብሎ ዲኻ? ኣብ ዓልቴና መረብ ዘሎ ሓላፊ ንኣስመራ እንተተቐይሩስ ይሱ ይምፃእና ትብል ዲኻ? እዚ ሕማቕ እዩ ትብሎ ዲኻ? ሕማቕ ተኾይኑ እወ ካልእ ክትከኣና ኣለዎ ኢልካ ክትፅዕር ትኽእል ዳ እምበር ስኻ ብፀርፍን ዘለፈን ግን ኣይኮን። ተጋዳላይ ብኸምዚ ድመፀ እዩ። ተጋዳላይ ነዚ መፂኡ ኸዓ ካብ ኤምባሲ ኮብሊልኩም ውዳበ ፍጠሩ ድብል ኣነ ርግፀኛ ኮይነ እየ ዝዛረበኩም ዘለኹ። ንዕኦም መሸቀጢ ክትጥቀሙሎም ደሊኹም እንተዘይኮንኩም እምበር ተጋዳላይ ነዚ እዝን ቁፅፅርን ሕግን ዲስፕሊንን ጥሒሱ ካልእ ውዳበ ፈጢሩ ካብ ኤምባሲ ኮብልል እዩ ድብል ኣነ ይብለይን። ከይፈለጠ ግን ምሳኹም ክኸይድ ይኽእል እዩ ገርሂ ስለ ዝኾነ። ስለዚ ብግርህነቱ ክትፃወትሉ ትኽእሉ እንተዘይኮንኩም እምበር ፍፁም መንፈስ ቅዱስ ነዚ ውዳበ ናትኩም ተጋዳላይ ባዕሉ ፅሒፉ ዝመስረቶ የለን። ኩሉ ኸ ኣይክእልን። ተጋደልቲና ስንኩላን ኢና፣ መን ኢኻ ትዛረበና፣ መን ኢኻ ትፀርፈና? ኣነ ንተጋዳላይ ሃዋርያ ኢለ ዝዛረብ ሰብ እየ። ንተጋዳላይ ህዝባዊ ግንባር ሓዛ መሸቀጢ ከይትጥቀሙሎም ሕጂ እውን ንተጋዳላይ ምስ ሃዋርያ ደዋዳድሮ እየ። ልዕሊ ሃዋርያ ከዓ ይሰርዖ። ኣብ ቅዱስ መፅሓፍና 10 ትእዛዝ ኣሎ። ንፀላኢኻሲ ከም ነብስኻ ኣፍቅር ድብል። ልዕሊ ነብሱ እዩ ደፍቅሮ። ግን ንሓውኻስ ከም ነብስኻ ኣፍቅሮ ትብለካ። ልዕሊ ነብሱ እዩ ደፍቅር ግን ተጋዳላይ። ስለዚ ካብቲ 10 ትእዛዝ ንላዕሊ ካልእ ትረኽበሉ ተጋዳላይ። ስለዚ ኣብ ተጋዳላይ ዘለኒ ክብሪ ድቕየር ከይመስለኩም። ሕጂ ብዘይፍላጥ ከም ተጋግይዎም ኣሕዋተይ ብጾተይ ግን እፈልጥ እየ። ካብ ኤምባሲ ኮብሊልና ውዳበ ንፍጠር ዝብል ብዘይ ፍቓድ ናይ ኤምባሲ ድኸይድ ተጋዳላይ ግን ኣሎ ይብልን እየን። ብሕግን ዲስፕሊንን ተማእዚዙ ዝመጸ እዩ። ብእዝን ቁጽጽርን ድምራሕ። ስለዚ ንተጋዳላይ ካልእ መሸፈኒ ጌርካ መን እዩ ዝዛረበና፣ መን እዩ ዝብለና? ተጋዳላይ ሃዋርያ ናይ ህዝቢ ኤሪትራ እዩ። ተጋዳላይ ሰብ ምዃኑ ግን ከይትዝንግዑ። ሰብ ምዃኑ ረሲዑ እዩ ግን ንሱ ዋጋ ከፊሉሉ ነዚ ሃገር እዚ ክመጽእ፣ ነዚ ሃገር እዚ ክህሉ ከዓ ዋጋ ከፍል ኣሎ ስጋዕ ሕጂ። ጭራም ክዳን እንዳተኸድነ፣ ጫማ ዘይብሉ እግሪ እናኸደ፣ እዚ እቲ ተጋዳላይ። ነዚ ተጋዳላይ እዚ ከዓ ሓድነቱ ክትብትነሉ፣ ሰላሙ ክትዘርገሉ፣ ገዛኡ መጺኻ ረሳሕ ኢልካ ካብ ገዛ ሃዲምካ ካልእ ውዳበ ክትፈጥረሉ ኣየፍቅድን እዩ ተጋዳላይ። ስለዚ እታ ተጋዳላይ ትብል ትርጉም ሓዝዋ። ንመሸቀጢ ተጠቐምኩም ከምዞም ብርጌድ ንሓመዱ ኣብ ካልእ ከይተሽርፍዋ። ኣብ ተጋዳላይ ዘለኒ ክብሪ ምስ ሰብ ዘይኮነ ምስ ሃዋርያ ዘወዳድር ኣነ። ስለዚ እስኻትኩም ትጥቀምሎም ግን እቶም ኣብኡ ዘለኹም በላሕቲ ኢና ትብሉ ዘይበላሕቲ፣ ንቑሓት ኢና ትብሉ ዘይንቑሓት፣ ንገርህታት ኣታሊልኩም ግን ካልእ ውልቃዊ ጽልእኹም ተሃንኩም ክተውፁ ዝገበርኩሞ ኣኼባ እመኑኒ ካብ 3 ሰሙን ኣይነውሕን እዩ። ሓቂ ክፍለጥ እዩ። እቲ ሓቂ ምስ ተፈልጠኻ ሰብ ኣብ መምእተዊ ክኣቱ እዩ። ኣሊኹም ረኣዩ ግን ብሓይሊ ፈጣሪ እምበር ብሓይለይ ከ ኣይምካሕን እየ። ብሓይሊ ፈጣሪ ግን ንህዝቢ ኤሪትራ ከዳናግር ዝኽእል ፍጡር የለን። ሓንቲ ግዜ ክልተ ግዜ ተዳናግረኒ ትኽእል ኢኻ ንዓይ፣ ኣይተዳናግረንን ኢኻ። ካብ ገዛ ኣውፂኻ ኮብሊልካ ኸዓ ኣብ በረኻ ኣይትገድፈንን ኢኻ ንዓይ። ኣይጥዕመንን እዩ ጥራሕ በሎም መንእሰይ። ኣይጥዕመንን ይበሉ እዮም ኣደይ፣ ኣይጥዕመንን ይበል እዮም ሓተይ ሓወይ። እዚ ጌጋ እዩ። ዘይትፈልጥዎ ነገር ጸልማት ኣሎ ብድሕሪኹም። ካብ 10 ሰባት ግን ኣይበዝሑን እዮም እዚኦም። እንተ በዚሖም እየ ብቁጽሪ ሂበኩም ዘለኹ እምበር ኣነ ፈልጦም እየ። ዕላምኦም ካልእ እዩ፣ ጽልኦም ከኣ ካልእ እዩ። ስለዚ ኣብ ከምዚ ኣቲኹም ሓሸውየ ትእትዎ ዘለኹም ነዚ ህዝቢ ኣዋዕ ተጠንቀቑ። እዚ ህዝቢ እዚ ኢዱ ይኮነን። ሰላምን ቅሳነትን ዝገብረሉ፣ ብሓባር ዘውዕለሉ፣ ብሓባር ሓድነቱ ገይሩ ብሰላም ዝምርሓሉ ደኣ እምበር እዚ ኣልዒልካ ቁንቁኛ ኣምፂኻ ካልእ ትርጉም ግን ኣይተሃብዎ። ካልእ፣ እዚ ጉዳይ እዚ ኢድ ዋላ ናይ ቤተክርስትያን እዩ ዘለዎ። እቲ ዓንተወይ ተንኪፈልኩም ነይረ። ካብ ቤተክርስትያን ዝኸብለሉ ኣለዉ። ኣቐዲሞም ኮብሊሎም ዝጸንሑ እዮም እዚኦም። ቀሸም ሒዞም ዝኸብለሉኻ እዮም። እዚኦም ሕጂ ፎርሳ ረኺቦም ኣብዚ ምሕብእ ተደቕዲቖም። ስለዚ ነዚ ዘሎ ገዛና ገዲፍካ ካልእ ውዳቤ ንፍጠር ተባሂሉ ሓደ ኣንቁራ ፈሊኻ ዝግበር ጉዕዞ እዩ። ጌጋ እዩ ግን እዚ። እመን ኣይትእመን እምነት ናይ ግሊ እዩ። መሸቀጢ ግን ኣይትግበሩ ዋላ ነቲ ሃይማኖት። ምክንያቱ ገሊኹም ካብ ቤተክርስትያን ምጫማኹም ኣይእቶን እዩ ተበልኹም፣ መን ኢኻ ስኻ ከምኡ ትብለና ኢልኩም ዝፈከርኩም፣ ካብኡ ዝተሰጎግኩም፣ ካብኡ ዝወፃኹም፣ ናትኩም ቀሺ ሒዝኩም ዝኸብለልኩም ኣለኹም ብዙሓት ሰባት። እዚ እንታይ እዩ? ምሕብእ ምስ ረኸብካስ ኣብዚ ትኣቱ። እዚ ናይ ብርጌድ ንሓመዱ እምበር ምሕብእ ናይ ቤተክርስትያን ኣይኮነ፣ ምሕብእ ናይ ተጋደልቲ ኣይኮነ። እዚ ካልእ እዩ። እዚ ካልእ ውልቃዊ ውዳቤታት እዩ። ገና ከይተጀመረ ከሎ ከዓ ኢልናዮም ኢና ነቶም ወደብቲ ኣካል ግደፉ፣ ካልእ ቅርፂ ክሕዝ እዩ። ኣብ እስራኤል ዘሎ ኣሕዋትና ብክልተ ወንጨፍ ፈረሙ ኣለዉ። እዚ ካልእ ቅርፂ ከይሕዝ ግን ጠጠው ኣብልዎ ኢልና ምዒድናዮም። ነቲ ማዕዳ ግን ዕሽሽ ኢሎም ኣብቲ ናቶም ዝደለይዎ ገይሮም። እዚ መንእሰይ እዚ ግን ቀሊል መንእሰይ ኣይኮነን። ነቲ ሓቂ ዝፈልጥ እዩ እምበር ንሓቂ ስሒቱ ዝኸይድ መንእሰይ ከም ዘየለ ይፈልጥ እየ። እቲ ሓቂ ከዓ ካልእ እዩ። ስለዚ ሕጂ ክትፈልጥዎ ኢለ እየ ንሎሚ ምሸት መደብ ገይረ ዘለኹ ማለት እዩ። እዚ ዝዛረቦ ዘለኹ ቃል ናቶም ዝበልዎ እዩ። እዚ ከዓ ባዕሎም ክምልስዎ እዮም ኣብቲ ቪድዮ ዝተዛረብዎ ማለት እዩ። እቶም ኣብኡ ዘለኹም ብጾተይ፣ ኣሕዋተይ፣ ኣዴታተይ ኢኹም። ነቲ ሓሳብ ጥራይ ኣነ ዝቃወሞ ዘለኹ። እዚ ሓሳብ እዚስ ንዓና ኣየዋፃናን እዩ። ካብ ገዛና ኮብሊልና ገዛና ኣይነፅርን ኢና እየ ዝብል ዘለኹ። ስለዚ ንዓኹም ፀልኣኩም፣ ንዓኹም ገለመለ ከይመስለኩም፣ ከምኡ ጌርኩም ኣይትውሰድዎ። ፅቡቕ ዝምነ፣ ንኤርትራ ዝምነ ዋላ ፅልኢ ከፍለሉ እዩ። ንዝኾነ ይኹን ሰብ ግን ኣምሊኸ ኣይፈልጥን እየ። ንጌጋ ዝተራእየኒ ጌጋ ክብል ግን ስኽፍ ኣይብለንን። ናይ ፀግዒ ናይቲ ኤምባሲ ክትብሉኒ ትኽእሉ ኢኹም። ኣንፃር ናትና ኮይኑ ፀግዒ ናይ ኤምባሲ ይኮንኩ፣ ፀግዒ ናትኩም ኣይኮንኩ፣ ፀግዒ ሓቂ እየ ግን ኣነ። ሓቂ እንታይ ኣዋፅኦ ንህዝቢ ኤርትራ? ንህዝቢ ኤርትራ ሓድነቱ ኣትሪሩ ኣብ ሓደ ዕላማ፣ ኣብ ሓደ ቅርዓት ብሰላምን ቅሳነትን ዝነብረሉ፣ ሕድሕድ ዝከባበረሉ፣ ሕድሕድ ዝፋቐረሉ፣ ሓወይ ብጻየይ ኣደይ ድብለሉ፣ እዚ እዩ ንኤርትራ ዝጠቅም። ካልእ ኣንቁራ ፈሊኻ ክጅመር ከሎ ቀሊል እዩ፣ ምስ ወጸ ምስ ዓበየ ግን ከቢድ እዩ ምምላሱ። ሓንቲ ቁልዒ እንድሕር ጀሚራ በዚ ትብልዋ ዘለኹም ንዓኣ ደጥፍእ ሰብ የለን። ነታ ቁልዒ ብኣግኡ ከሎ ግን ማይ ንኽዕወላ። ንዓና ስለ ዘይተርብሓና፣ ንዓኹም ክተንድደኩም እያ፣ ነቶም ሓደ ክተንድድ እያ፣ ነቶም ካልእ ኸኣ ክተንድደና እያ። ከይተሰአት ገላ ግን እዚኣ ኣየድልየናን እዩ። ብሕግን ድስፕሊንን ተማእዚዝና፣ ኣብ ቤትና እንድሕር ጉድለት ኣሎ፣ ኣብ ቤትና ኢሂን ምሂን ተባሂልና፣ ካብ መንግስትና ወጻኢ ኣይንኹብልልን ኢና። መንግስትና ንፉዕ ጓሳ ሰዲድልና ጽቡቕ፣ ሕማቕ ጓሳ ሰዲድልና ጽቡቕ፣ ነቲ ሕማቕ ነንፍዓዮ፣ ደይነፍዕ ተኾይኑ ኸኣ ንቐይሮ። እንታይ ጸገም ኣለዎ? ነቲ መንግስቲ ንዝምልከቶ ኣካል ቀይሩልና፣ እዚ ዋላ ሓንቲ ክመርሓና ብቕዓት የብሉን እንተልካ ይቕይረልካ እዩ። እስኻ ብዝደለኻዮ ክስቶ ስራሕ ክስተእቶ ግን የለን። እዚ ኸኣ ካልእ ቁንቁኛ ዘለዎም ብኸምኡ ገይሮም እዮም ዘረድኡኻ። ብሕሜትን ገለን ገለን ሓቂ ዝፈልጥ ሰብ የለን ሎሚ። ንእዝኑ ሰሚዑ እምበር ብዓይኑ ርእዩ ዝዛረብ መንእሰይ ኣብዚ ማስ ሜድያ የለን። ዋላ ሓደ የለን። ንእዝንኹም እኳ ኣይትእመንዎ። ኣነ ዝዛረባ ዘለኹ ቃል ከይወስኻ ኣይነግረኩምኒ። ኣዕናዊት እያ ኻታ ዝውስኻ። እቲ ሓደ ኸኣ ክውስኻ እዩ፣ ኣዕናዊት እያ። ኣብ ጽልእን ቅርሕንትን ከኣ ንኣቱ። ዘይተደልየ ነገር ከኣ ብእዝንና ሰሚዕና ሃገር ንዕኑ፣ ሕብረተሰብ ንዕኑ፣ ሕብረተሰብ ንብክል። ስለዚ እዚ እዩ። ካልእ ብዝሒ ኣይጠቅምን እዩ። ኣብ ብዝሒ ኣይትእመኑ ትብሉ ነርኩም ኣብቲ ውዳበ። ከመይ ዘይጠቅም ብዝሒ? ብዝሕስ ከመይ እዩ ዘይጠቅም ማለት? ብዝሒ እንታይ ማለት እዩ? ህዝቢ ኤርትራ እንተበዝሐስ እንታይ እዩ ደፍርሓኩም ዘሎ? ክንበዝሕ እምበር ኣለና። ኣብ ሓደ ዓሲልና እምበር ክንውደብ ኣለና። ብዝሒ ኣይትእመኑ፣ ብዝሒ ኣይጠቅምን እዩ እንታይ ማለትኩም እዮም? ብድሆ ውሑዳት ኢና እሞ ንሰርሖ ታሪኽ ኣለና። እንታይ ትሰርሖ ታሪኽ ኣለኩም? ካብ ገዛኻ ወፂኻ ዝስራሕ ታሪኽ የለን። ሕማቕ ታሪኽ እምበር ጽቡቕ ታሪኽ ኣይስራሕን እዩ። ኣይትጋገዩ ኣቦታት እንተለኹም ኣብኡ፣ ኣይትጋገዩ ኣዴታት እንተለኽን ኣሕዋት እንተለኹም ኣይትጋገዩ። ካብዚ ኤምባሲ ዋላ ዘይረብሕ ኤምባሲ እንተኾይኑ ከም ዝረብሕ ንግበሮ። ደሓር ንበዝሕ ከኣ ኣይንፈልጦን ኢና። ንፉዕ ድዩ ሕማቕ ኣይንፈልጦን ኢና። ካባይን ካባኹም ግን እዞም ትብልዎም ዘለኹም ሓራምዝ ነንሕድሕዲኦም ዝተፋለጡ እዮም። ካብ ሰብ ንሳቶም ይቀራረቡ። ካባይን ካባኹም ንሳቶም ይቀራረቡ፣ ብውሽጦም ይፋለጡ። መሳርሕቲ እዮም፣ የዕሩኽ እዮም። ሕጂ ኣብ ዘይከውን ነገር ኣቲኹም ግን ንእዝንኹም ሰሰሚዕኹም ኣይተጸልሉ። ነዚ ዘሎ ኤምባሲና ነኽብሮ፣ ንሕጊ ኢና ነኽብሮ ኸኣ። ነፍቅሮ፣ ንሕጊ ኢና። እንተ ተጋጊኻ፣ ተጋጊኻ ንብሎ። ነቲ ጌጋ ግን ክንረክብ ኣለና። ስለዚ እዚ ትብሎ ዘለኹም ብዝሒ ኣይጠቅምኒ። ኣብ ኤሪትራ ዕሰል እምበሪ። እንድሕር ብዝሒ ዘይጠቅም እንታይ ደኣ? ኣብ ዋልታ ዕሰል ትብል ዘለኻ። እንታይ ክትዕስል? ብዝሒ ሰብ እንዲኻ ክትዕስል። ንህቢ ተረኺብለይ? ወይስ ሃመማ ተረኺብለይ? ስለዚ ዕሰል ንህቢ ደዓስለሉ ይፈልጥ እዩ። ሃመማ ግን ኣብ ደዓስለሉ ይፈልጥን እዩ። ኣብ ናይ ኣቦ መርሒነት ዘይብሉ ደዓስል መንእሰይ ከ ኤርትራዊት ኣደ ወሊዳ ኣይትፈልጥን እያ። ስለዚ ብኣግኡ ከሎ ተጠንቀቕሉ ኢኹም። ስለዚ እዚኣ ከም ሓንቲ ለወባ እያ እሞ እዛ ትብልዋ ዘለኹም ብዝሒ ግን ኣብ ኤርትራ ክንበዝሕ ኣለና፣ ክንዓስል ከ ኣለና። ኣብ ሓደ ቅርዓት ዓድና ማለት እዩ፣ ኣብ ሓደ ቅርዓት ኤምባሲና ገዛና ማለት እዩ። ስለዚ ተጠቓሊልና ንኤርትራ 3 ሚልዮን ክንከይድ እንዳበልናስ ብዝሒ ትእመኑ ገለመለ እንታይ ደኣ እሞ ንበይንኹም እንዳጸሓፍኩም እንዳሓንጠጥኩም ክትከዱ ጌጋ። ነቶም ብጽሑፉ ትሕንጥጡ እየ ዝብል ዘለኹ፣ ንኹላኹም ኣይኮንኩን። ካልእ እንታይ እያ ትብል? እዚ ኩሉ ግዜ ሕጂ እንታይ እዩ ከም ናተይ ዝወሰድክዎ ትዕዝብቲ፣ ኣብ መንጎ እቶም ኣብቲ ትሕቲ ኤምባሲ ዘለዉ ሰባት ካብ ቀደም ዝፈልጦ ታሪኽ ኣለኒ። ኣብ መንጎ እዞም ትብለኩም ዘለኹም 10 ባእሲ ኣሎ። እቲ ሓደ ነቲ ሓደ ከውድቕ፣ እቲ ሓደ ነቲ ሓደ ከልዕል፣ እቲ ሓደ ነቲ ሓደ ከውድቕ፣ እዚ ኸኣ ብጸርፍን ሕሜትን እዩ። በሊሕ ሰብ ግን ዓዩ እዩ ዝዕወት። በሊሕ ሰብ ኣብ ገዝኡ ተጸጊዑ እዩ ዓወት ዘምጽእ። በሊሕ ሰብ ኣብ ገዝኡ ዘላ ሱር ማይ ኣስትዩ ደፍርያ። በሊሕ ሰብ ንሓንቲ ላም 10 ገብራ እዩ። ሕማቕ ሰብ ግን ኣየርክበሉን እዩ። ኣብ ምንታይ ይውዕል? ኣብ ሕሜትን ወረን እዩ ዝውዕል። ምዃኑ እንድሕር ኣብይዎ ካልእ ክፈጥር ኢሉ ሕጂ ነታ ላሙ ሸይጡስ ካልእ ላም ክዕድግ ይደሊ ኣይከውንን። ነታ ደላ ላም ኣስብሓያ። ነታ ደላ ላም ውፈራ ክትፈሪ እያ። ስለ ዝሸጥካያ ካልእ ላም ስለ ዘምጻኻ ኣይትፈርን እያ። እንድሕር ዘይወፈርካያ ከመይ ጌርካ? ስለዚ ገዛና ክነጽሪ ኢና ትብሉ፣ ብደገ እዚ ኩሉ ውዳቤታት እዚ ትብሉ ዘለኹም፣ በሊሕ ሰብ ኣብ ገዝኡ ኮይኑ እዩ ንገዝኡ ዘጽሪ እምበር ካብ ገዛ ወጺኡ ንገዛ ዘጽሪ መንእሰይ የለን። ኣይትጋገዩ። ዝኾነ ይኹን ከም ተመክሮ ናትኩም ዋላ መጽሓፍ ትንብቡ፣ ካብ ገዝኡ ዝወጸ ሰብ ዝኾነ ይኹን ገዝኡ ከጽሪ ኣይክእልን እዩ። ሕማቕ ሰብ እንድሕር ኮይኑ፣ እወ፣ ሓያል ኣእምሮ ኸኣ እንተለዎ እንታይ ይገብር? ኣብኡ ተጸጊዑ እዩ ንገዝኡ ዘጽርዮ። ስለዚ ኣብቲ ገዛ እሞ ንኹን፣ ኣብቲ ገዛ ዘሎ ጉድለት እሞ ንርኣዮ፣ ኣብቲ ገዛ ዘሎ ጉድለት ሓጋጊዝና እሞ ንጽቡቕ ንቐይሮ። ምቕያር እንተ ኣብዩና ኢና ሽዕኡ በላሕቲ ምዃንና ንፈልጥ። ኮብሊልካ ብደገ ምጽራፍ፣ 20 ዓመት ተኾብለሉ ብርጌድ ንሓመዱ እንታይ እዮም ገይሮም? 20 ዓመት ዝጻረፍሉ እንታይ ገይሮም? እስኪ ካብኦም ተምሃሩ። 20 ዓመት ኮብሊሎም ዝጻረፍሉስ እንታይ ገይሮም? እዚ ኤምባሲ፣ እዚ ኤምባሲ፣ በዓል ክስቶ፣ በዓል ክስቶ፣ በዓል ክስቶ፣ ከምኡ እዩ ዝጸርፍ ዘሎ። ንሓደ ኸዓ ጅግና፣ ጅግና፣ ጅግና ኢሎምኻ ትሰክር ኣብዚ ማስ ሜድያ ዘለኻ ሰብ ጽሉል ኢኻ ወይ ጽልልቲ ኢኺ። ጅግና ዝበሃል ኣብ ማስ ሜድያ የለን። ኣነ ብዙሓት ሰባት ኣለኹም ንሰባት ተጸልልዎም፣ ጅግና እንዳበልኩም ፕሮፋይል ናቶም ትገብሩ፣ ፕሮፋይል ትጽሕፍሎም ጅግና። ኣብ ፌስቡክ ጅግና የለን። ጅግና ግንባር ቡሬ ኣሎ፣ ጅግና ግንባር ዓይልተና መረብ ኣሎ፣ ግንባር ኣባድመ ኣሎ። እሱ እዩ እቲ ጅግና ዝበሃል። ኣነ ንስኹም እንታይ ኢና? ሃገራውያን። ሃገራዊ እንተኢልና እየ ሰብ ዝፈቱ እምበር ኣነ ጅግና ጅግና ኢሉ ኣነ ሰኺረ ኣይፈልጥን እየ። ጅግንነት ናተይ እንታይ እንካ ስለ ዝፈልጦ ኣየስክረንን እዩ ሰብ ዝበለኒ። ሃገራዊ ኢኻ ተኢልኒ እየ ዝሕጎስ። ኣነ እወ ሃገራዊ እየ። ዓደይ ይፈቱ፣ ሃገረይ ይፈቱ፣ መንግስተይ ይፈቱ፣ ህዝበይ የኽብር፣ ህዝበይ ይፈቱ፣ ህዝበይ የፍቅር፣ ህዝበይ ብሓድነት ብፍቕሪ ክነብረለይ ይደሊ፣ ይምነ፣ ይሰርሕ ኸዓ። ካብኡ ሓሊፉ ተሪፉ ግን እዚ ስቕ ኢልካ ነቲ ሓደ ጸሊኤ ኢልካ ነቲ ኤምባሲ ትጎድእ ከም ዘለኻ ኣይትጸልእን ኢኻ። ገለ ገለ ሰባት ሕጂ ነቶም ኣብኡ ዝወዓልና ሰላማዊ ሰልፊ ኩሎም ብድሆ እኮ እዮም ዝበዝሑ። ነቶም ብድሆስ ክትጸርፉ ውዒልኩም። ሓደ ክልተ ሰባት ነይሮም ትጸልእዎም ንስኻትኩም ኣብኡ። ኣነ ፈልጥ እየ። ንዕኦም ክትብሉስ ነቲ ሓሳብ ደምሲስኩሞ፣ ጸሊእኹሞ። ንዕኦም ክትብሉስ ነቲ ውዳበ ናይቲ መሪሕነት ጸሊእኹሞ። ንዕኦም ክትብሉስ ነቶም ብጾትኩም ምሳኹም ዝነበሩ ጸሊእኹሞ። ምሳኹም ዝነበረ ኣብኡ ተኸይዱስ ከዳዕ ትብልዎ፣ እንታይ ገይሩ ከዲዑ? ምሳኹም ዝነበረስ ኣብኡ ምልሻ ኢኹም ትብልዎ፣ እንታይ ገይሩ? እዚ ሕጂ ኮምፕሊትሊ ካብ ሓቂ ዝረሓቐ ኣወዳድባ እንተሎ ኩሉ ግዜ ብዘይ ንቕሓት ኣብ ጸርፍን ጸለመን እዩ ዝኸይድ። ስለዚ እቶም ብፍላይ እቶም ማስ ሜድያ ናቶም ተጋውሑ ገለመለ ገለመለ ክንዲ ፍረ ኣድሪ ትኸውን ንቕሓት ዘይብልኩም ኢኹም። ዕሰል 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 ኣብ ብድሆ። ኣእምሮ ዘለዎ መንእሰይ ኣብ ሱር ዘይብሉ ገረብ ወይ ጽላል ዘይብሉ ገረብ ኣይዓስልን እዩ። ኣእምሮ ዘለዎ መንእሰይ እመን ክዓስል እዩ ዝብለካ፣ ኣይትምልሶን ኢኻ ግን። ስለዚ እቶም ከምኡ ኢሎም ዘጸልሉኹም ዘለዉ ከዓ ክትፈልጥዎ ኣለኩም፣ ክርድኣና ከዓ ኣለዎ ንኩላህና። ስለዚ ብዝያዳ ንኩሉ ሕብረተሰብ ናትና ንዓና ኣማእዚንና ዝኸይድ ጓሳ ሰዲድልና እዩ መንግስቲ፣ ኤምባሲ ኸዓ እዩ እሱ። ንኤምባሲና ነኽብሮ፣ ንማእዘዞ፣ ዝጎደለና ከዓ ንኣዝዞ። እንድሕር ዘይገብረልና ኮይኑ ከዓ ንኽሰሶ ነቲ ዝምልከቶ ኣካል እየ ዝብል ዘለኹ። ምሽ ብጸርፊ ብውዳበ ንኽሰሶ። ነቲ ዝምልከቶ ኣካል ጸብጻብ ኣረክብ፣ ሓቅነት እንተለካ። ሓቂ ንኽትፈልጦ ካብ ገዛ ኮብሊልካ ኣይትረኽቦን ኢኻ። እመነኒ፣ ኩላኻ ካብ ገዛ ኮብሊልካ 10 ዓመት ዋላ ኮብሊል 20 ዓመት ዋላ ጉየ፣ ሓቂ ኣብ ኤምባሲ እንታይ ይግበርን ኣይግበርን ኣይትፈልጥን ኢኻ። እላ ብሕሜታ ጥራይ። ኣብቶም ማሕበራዊ ሓይልታት ትብልዎም መራሕቲ ክህሉ እዮም። ነቶም መራሕቲ ትጸልዎም ትኽእሉ ኢኹም። እቶም መራሕቲ ግን ሱር ተኺሎም ኣይነብሩ እዮም፣ ክቕየሩ እዮም። ጥራሕ ክእለት ሃልኻ ስራሕ ዕየ። ስጋዕ ዘለዉ ኣመስግኖም፣ ንኣዶም። ጉድለት ምስ ገበሩ ምስ ተቐየሩ ከዓ እስኻ ተካእዮ፣ ነቲ ጉድለት ናቶም ብድሕሪት ክተንብቦ ምስ ጸኒሕካ እውን ተካእዮ። ኣርባዕተ ዕጽፊ ናቶም ጉየ። ክስቶ ዝነበረሉ ካብዞም ማሕበራዊ ሓይልታት፣ ውዳቤታት፣ መራሕቲ ዝነበሩ፣ ኮሚቴ ዝነበሩ ሕማቓት እዮም። ኣነ ግን ንፉዕ ኢልካ ኣርባዕተ ዕጽፊ ጉየ። እሶም ዘይሰርሕዎ ክትሓሚ እንድሕር ትውዕል ኮንካ፣ እስኻ ዘይትሰርሖ እንድሕር ክስቕ ኢልካ ክትጽለል ትውዕል ኮንካ፣ እዚ ሃገራውነት ኣይኮነን፣ እዚ ከዓ ንቕሓት ኣይኮነን። ስለዚ ንቕሓት ከመይ ኣሎ ዲያስፖራ? ትሕቲ ዜሮ እዩ ድሎ፣ ኩሉ ግዜ ዝዛረብ ኣነ። ትሕቲ ዜሮ። ሰራቒ ከም ኣፉ፣ ከም ኢዱ፣ ሓሳዊ ከም ኣፉ። ኣብዚ ሶሻል ሜድያ ልዕሊ ሃገራዊ ትኸውን፣ ትሕቲ ሃገራዊ ትኸውን፣ ሓያል ትኸውን፣ ወዳቢ ትኸውን፣ መምህር ትኸውን፣ እዚ ግን ኣይኮነን። ኣይኮነን እዚ። ንቕሓት ዝበሃል ንዓና ክመርሓና ዝኽእል መራሒ ረኺብና፣ እንተ ሓሚቑ ንሓግዞ፣ እንተ ነፊዑ ኸዓ ምስኡ ንጉየ። ካብኡ ወፂእኻ ዝግበር ውዳቤ ካልእ፣ ንሕና እኮ ምስ ኤምባሲ ኢና ዘለና እንዳበልካ ኣንጻር ኤምባሲ እንድሕር ትጓዓዝ ኮንካ፣ ኣብቲ ኤምባሲ ዘሎ ሓደ ሰብ ትጸልኦ፣ ንመን ከም ትጸርፎ ከማን ኣይትፈልጥን ኢኹም። ንሓደ ዝጸልኦ ኣብቲ ኤምባሲ እንተሎስ ንዑ ክጸርፍ ነቲ ኤምባሲ ሙሉእ ትጸርፎ፣ ነቲ ገዛ ብሙሉእ ተነውግሮ። ገሊኦም መጃሃዲን እዮም ትብሉ፣ ገሊኦም ሓረድቲ ቀተልቲ እዮም ትብሉ። ጌጋ። ሓደ እንተሎ ንዑ ብሕጊ ኣቕርቦ እንድሕር መስረጂ ኣለካ። እንተላ ብሕጊ ኣቕርባ፣ ሰራቒ እንተኾይና ሰራቒ እንተኾይኑ ኣቕርቦ። ሰሪቖም ገለ መለ ትብሉ ኣምጽዎ፣ ኣቕርብዎ፣ ንዝምልከቶ ኣካል ሃብዎ፣ ባዕሉ ክሓቶም እዩ። ደሓር መሪሕነት እቶ ኢልካ ኣብ ገዛኻ ባዕሉ እቲ ዝምልከቶ ኣካል ኣዘራሪቡ ሓቲቱ ዝግብኦም ገይሩ እንድሕር ከይዱ ኢሉ ሰዲድዎም ሲ እንታይ ኢኹም ንዓይን ንዓኹም እንታይ ረስኒ እዩ ዘለና? ዝሰረቐ እንተሎ ክሓቶ እዩ፣ ዘይሰረቐ እንተሎ ከዓ ክምልሰሉ እዩ። ንስኻ ብትብሎ ጥራሕ ሰራቒ ሰራቒ እኮ ሰራቒ ይከውን እዩ። ንሄኖክ ሓሳዊ ሓሳዊ ኢልካ ንሓሳዊ ይከውን እዩ። ሰራቒ ሰራቒ ኢልካ ንሰራቒ እውን ኣይከውን እዩ። ሓቂ ክህልወካ ኣሎ፣ ፕሩፍ ክህልወካ ኣሎ። ስለዚ ብኣሞይ ተኸፊልካ ኢኻ ትብል ናይ ምንታይ ዝኽፈል? ገሊኦም ሓቂ እዮም። ካብ ኤምባሲ ክንደይ ከፊሎምኻ፣ ጽሒፎም ሂቦምኻ። ኣነ ከምቲ ርእስኹም ርእሲ ሃበንን እግዚኣብሔር። ሰብ ዝሃበኒ ኣነ ጽሒፈ ኣይፈልጥን እየ። ሰብ ዝሃበኒ ኣነ ኣብዚ ማስ ሜድያ ናተይ ኣቕሪበ ኣይፈልጥን እየ። That's why ኣነ ንሰብ ዕድል ዘይህብ። ንምንታይ? ካልእ ቅርጺ ክሕዝ ኢለ ኣነ ባዕለይ ነቲ መደብ ድሕዞ። እንድሕር ሰብ እትየ ካልእ ቅርጺ ክሕዝ እዩ። ወይ ኣቶም ደሓን ዝኾኑ ሰባት ኣኪቦም 10 ሰባት ስለ ዝዛረቡ ካልእ ዝሰርሖ መስሎ እምበር ከምኡ ይኮነን። እቲ ትዛረቦ ነጥቢ ክህልዎ ኣሎ። እቲ ትዛረቦ ንህዝብን ሃገርን ጠቅም ኣሎ ክኸውን ኣሎ። እቲ ትዛረቦ ንሓድነትን ፍቅርን ኤርትራ ክጠቅም ኣሎ። እቲ ትሰርሖ ንስኻ ኩሉ ግዜ ንህላወ ኤርትራ ጽቡቕ ነገር ራኢ ክህልዎ ኣሎ። ካብኡ ሓለፈ ተረፈ ስለ ዝጸረፈ ስለ ዝመደረ ንሓደ ሰሪቑ ንሓደ ሓሶት ኣይጠቅምን እዩ። ዝሰረቐ እንተሎ ኣምጻዮ ብጭብጢ ኣትሕዞ ክሰሶ ዋላ ኣብዚ ዓዲ ዋላ ኣብዚ ዓዲ ክሰስዎም እንድሕር ሓቂ ትፈልጥዎ ኣለኩም። ክንድዚ ገንዘብ ሂብናዮ ጠሊምና ኢልኩም ኣብዚ ዓዲ ክሰስዎ። ድሕር ከምኡ ኣለኩም ሃብዎ። ስለዚ እዚ ከምዚታት እዩ። ካልእ ምናልባት ሕጂ ኣብቲ ገለ ገለ ዝብልዎ ኣብቲ ናተይ ገጸ ክወርድ እየ። ደቂ ስዋኣት ዘይትኣሊ ስራሕ እንተዘይብልካ፣ ደቂ ስዋኣት ስራሕ ዘይብሉ ሰብ ድዩ ደኣሊ? እቲ ትዛረብዎ ዘይትፈልጥዎ እኮ እያ ንድሕዝንኒ። ደቂ ስዋኣት ስራሕ ዘይብሉ እዩ ደኣሊ? ስራሕ እንተዘይብልካ ደቂ ስዋኣት ክትኣሊ ክንህበካ። ሰማእታት ኤርትራስ ንነፍሲ ወከፍ ሰብ እስኻንካ እስኻንካ ኢልካ ክትህብኒ ክትዕድልኒ። እስኺ ሕጂ ኢኽን ትፈልጥዮም ዘለኺ ትመስለኒ ነዞም ሰማእታት። 20 ዓመት ተቐሚጥኪ ስጋዕ ሕጂ ብዛዕባ ስድራ ሰማእታትን መሓዝን ዘይመሓዝን ኣይትፈልጥን ኢኽን? ወይ ኣይትፈልጥን ኢኻ እስኻ? ይዝረብ ኢልኩም ትዛረቡ ከይሓሰብኩም ትዛረቡ ገሊኹም። በቃ ስራሕ ተዘይብልካ ናይ ሰማእታት ስድራ ክንበካ እሞ ስድራ ሰማእታት ስራሕ ዘይብሉ ይኮነን ሰማእታት ዝኣሊ። ስራሕ ዘለዎ እዩ ደኣሊ። እንተለዎ ይሕግዝ። ኣእምሮ ስነ ልቦና እንተለዎ እዩ ንሰማእታት ዝሕግዝ። ድሓር ኣብቲ የለኻ ኣብቲ የለኻ ሰማእታት ኣይትፈለጥ እንታይ ትፈልጡኒ? ኣነ ግርም ይብለኒ። ኣብቲ ውልቃዊ ትዛረብዎ ኣይሕርቀንን እዩ ግን ሄኖክ ከምዚ ኣነ ከምዚ ኣነ ከምዚ ገብር ኣለኹ ከምዛ ገብር ክም እንዳልኮ ይከይድን ኣነ። ምክንያቱ እዚ ስደት ንዓይ ንኣእምሮይ ኣይተቋጻጽሮን። ብሓይሊ ፈጣሪ ኸኣ ስጋዕ ሕጂ ኣእምሮ እቲ ዝሃበኒ ጸጋ እግዚኣብሄር ኣብ ስምዒት ኣትየ እዚ ግበር እዚ ትግበር ከምዚ ገብር ኣለኹ ከምዚ ገብር ኣለኹ ኣይብልን እየ ኣነ። እቶም ስራሕ ዘይብሎም ክንዕድለኪ ትብልዮም ስራሕ እንተለኪ ኢኻ ሓሙሽተ ሽዱሽተ ክትሕዚ ዝግብኣኪ። እዚ ስራሕ ኣለኪ እንዲስኺ ሓሙሽተ ሽዱሽተ ስድራ ቤት እለዩ። ከም ኣዴኺ ሓዝያ ነታ ኣደ፣ ከም ወድኺ ሓዝዮ ነቲ ውላድ፣ ከም ኣቦኺ ሓዝዮ ነቲ ኣቦ፣ ወይ ሓዝዎ እቶም ከምኡ ኢልኩም ትዛረቡ። እዚ ስድራ ሰማእታት ምእራይ እምበር 700 ናይ 2 ዓመት ሰዲድካ ስድራ ኣልየ ኣለኹ እንድሕር ትብል ኮንካ ኣላይ ስድራ ኢኻ። እሱ ጽቡቕ እዩ፣ ዝጽላእ ኣይኮነን፣ ነናዓቕ ኣይኮንኩን ዘለኹ። እቶም ከምኡ ኢልኩም ትዛረቡ ግን ከምኡ ከፊልኩም ኢልኩም እዮም ትዛረቡ እምበር እቶም ቀጻሊ ስድራ ቤት ሰማእታት ደኣልዩ ብኣፎም ትንፍስ ኢሎም ኣይዛረቡን እዮም። ኣነ ሕማቕ እየ። ኣብቲ የለኹ ኣብቲ የለኹ ከምቲ ድበልኩም ንብኸምኡ ጌርኩም ጥራይ ውሰድዎ። ስለዚ ካልእ እቲ ንዛረቦ ንፍለጥ ኩሉ ግዜ ዝሰርሕ እዩ ስድራ ሰማእታት ደኣሊ እምበር ስራሕ ዘይብሉ ይኮንክን ናይ ሰማእታት ስድራ እለ ትብልዎ። እዚ ኩሉ ግዜ እንታይ ኣሎ ምስለኩም ሕጂ እቲ ንሕና ንዛረቦ እንተፈሊጥና ብዛዕባ ስድራ ሰማእታት፣ ብዛዕባ ስንኩላን፣ ብዛዕባ ተጋደልቲ እዚ ናትና ኣርማ እዩ። ናይ ክብሪ ኣርማ እዩ። ኣብ ፖለቲካ ዕዳጋ መሸቀጢ ግን ኣይንጥቀመሉን ኢና። ሕሉፍ ሃገራዊ ክትከውን ባንዴራ ተኸዲንካ እንተኸይድካ ሕሉፍ ትኸውን ዲኻ? ሕሉፍ ሃገራዊ ክትከውን ሲ ምስ ሓደ ስንኩል ወይ ምስ ሓደ ገዲም ተጋዳላይ ተኸይድካ ሃገራዊ ክትከውን ትደሊ ዲኻ? እሱ እጃሙ ገይሩ እጃምካ ግበር። እሱ እጃሙ ወፊ እጃምካ ኸ ወፊ። ስለዚ እዚ መራኸቢ ብዙሃን ከኣ መቕለዊ ቡን እንዲ ኮይኑ እተን ኣንስቲ ከምኡ ኢልክን ትዛረባ ኣዴታትና፣ እቶም ከምኡ ኢልኩም ትዛረቡ ኣሕዋትና ኣቦታትና ብኣፍካ ድሃበካ ኣይኮነን ዝዝረብ። ስለዚ ውዳበ ክህሉ ኣለዎ። እወ ክትውደብ እንተኾንካ ግን ኣንቁራ ዝፈለየ ዘይኮነ ኣብ ትሕቲ ገዛኻ ዕሰል ክትብሎ ኣለካ ንመንእሰይ እምበር ካብ ገዛኻ ወፂኻስ ኣብ ብድሆ ዕሰል ክትብለኒ ከለኻ ኣበይ ክዓስል? ኣብ መወዳእታ ውዳበ ዘይብልካ ኣብ ዝኾነ ይኹን ውዳበ የብልካን ኢልኩም ሓቲትኩምኒ ነይርኩም። ጽቡቕ እሞ ክውደብ ደልየስ ኣብ መን ክውደብ? ኣለኒ የብልን ኣነ እንድየ ትፈልጦ። ግን ሲ ኣብ መን ክውደብ እስኪ ንገሩኒ። ኣብ ገዛይ ድየ ካብ ገዛይ ወፂአ ክውደብ? እቶም ከምኡ ኢልኩም ትፅሕፉ ከምኡ ኢልኩም ትዛረቡ ውዳበ ዘይብልካ ኣበይ ነርካ ኢኻ ስኻ? ኣበይ ኣነ ውደብ ኣለኹ፣ ብዚ ኣለኹ፣ ከምዚ ኣለኹ እንዳልኩም ዲኹ ከይድ ደሊኹም? እንተዘይብለይ ከ ኣብ መን ክውደብ? ኣብ ምንታይ፣ ኣብ መን እየ ክውደብ ኣነ? ስለዚ እቲ ውዳቤታት ናትኩም ሱር ዘይብሉ ኣነ ኣይውደበን እየ። ገና ከይተተኽለ ከሎ እየ ዝፈልጦ ኣነ። ኣብ ሱር ዘይብሉ ከዓ ኣይውደብን እየ። ኣብቲ ኤምባሲ ከይድና ንወደብ ትልኩም ንሕራይ መፅእ ፀገም ዝበሃል ነገር የሎን። ምክንያቱ እሱ እዩ ንዓና ዝጠቕመና፣ እሱ ከዓ እዩ ንዓና ወፃኢታት ዘምፃልና። ካልእ ምናልባት እገዳ ተላዒልልካ ድዩ? ከፊልካየን እንዲኻ እተን 30,000፣ 40,000? እስኻስ ኣብኣ ክትነብር ነይርካ። እስኻስ ወዲ ሰውራን ማዕበልን ዳኣ ርከቡኻ። ዘስሓቐኒ ብህይወተይ። እዚ ድዩ ሃገራውነት? እዚ ድዩ ንቕሓት? ንንቕሓት ኢለ እየ ደምፆ ዘለኹ ኣነ። ንዓኻ ዝጥዕም ዘረባ እንድሕር ዘተዛሪበ ጅግና ትብለኒ። ንዓኻ ዘይጥዕም እንድሕር ኮይኑ ከዓ እዚ ደየለ ነገር ትዛረብ። ንኣነ ሓደ መጀመርያ ተኣሲረ ይፈልጥን እየ ኣነ ክነግረኩም። ተኸሲስካ ከይድካ ቤት ፍርዲ ትፈልጥ? ዕድመይ ምሉእ ኣብዚ ኤውሮጳ ካብ ትመፅእ እንተ ዝቆፅረልካ ነይረ ምቑፃር ኣፀግመካ። ኣነ ዘይከድክዎ ገዛ የለን፣ ኣነ ዘይከድክዎ ቤት ፅሕፈት የለን። ኣደይን ሓብተይ እንዳፀረፍኩ ግን ኣይኮንኩን ከይደየ ኣነ። ብዕላማ እየ ከዓ ትኸዶ። 30,000፣ 40,000 ወጫዕ ኣቢለ ከፍሎ፣ ንስኻ ክትከፍለለይ? ንዕላማ እዩ ግን ኣየጉህየንን እዩ ንዓይ። ኣብኣ ክትነብር ነርካ፣ ኣበይ እየ ክነብር ኣነ? ኣብዚ ኣለኹ፣ ቀደም ኣብዚ ነይረ። ስለዚ መቕፃዕቲ እንተሎሲ ንዓኻ ሕጂ እንታይ እዩ? ነቲ ናትካ ድደልዮ ዘረባ እንተዘይተዛሪበስ ኣብኡ ክትነብር ነይርካ፣ ወዲእኻ ዲኻ፣ ካብ እስር ቤት ወፂኻ ዲኻ ኣብኣ ክትነብር ነይርካ? እዚ ሃገራውነት ኣይኮነን። እዚ ንቕሓት ዘይብሉ መንእሰይ ዝዛረቡ። እመኑኒ እየ ድብለኩም ዘለኹ። እዚ መንእሰይ እሹ ዝኾነ ሰብ እዩ ዝዛረቦ። እቶም ዝፅሕፍዎ ዝዛረቡ ዓበይቲ እዮም። ነዚ ዓይነት ሒዝካስ ኣነ ሃገራዊ ንቕሓት ኣለኒ ኢልካ ትዛረብ? ነቲ ናተይ ሓሳብ ኢኻ ክትገጥሞ ዘለካ። እምበር ስኻ ንዓይ ብስኻ እተዛረብካዮ ሃገራውነት መንጢልካ ንዓይ ክትሕኸኸኒ ኣይትኽእልን ኢኻን። ኣብ እስር ቤት ዘሎ ገንዘብ ተኸፊሉ ኣይተኸፍለን፣ ዋላ እንተኸፊለዮ፣ ገሌኹም ለሚንካና ዶ ገለ መለ። ንመን እየ ለሚነ ገንዘብ ኣነ? እቲ ትዛረብዎ ፍለጡ። ሓዊ ሓዊ ዝጨኑ ብጾት ግን ኣለውኒ። ሓዊ ሓዊ ዝጨንዋ ብጾት ኣለዋኒ። ኣብ ጽንኩር ኩነታት ካብ ጸላም ገሃነም ከምዚ ገይሮም ዘውፁ ብጾት ኣለውኒ። ተመኪሐ ዝዛረበሉ እየ ኩሉ ግዜ እዚ። ብጾት እዮም ግን ብህይወት ሓልፍለይ። ገንዘብ ግደፍዎ እሞ፣ እዚ 40,000፣ 50,000 ትብሎ ዘለኹም ሓቂ እዎ፣ ተኸፊሉ እዩ። 40,000፣ 50,000 ግን ጤልኩም ወይ ከዓ ኣዴኹም እናፀረፍኩ ይኮንኩን ኣነ ከፊለ እየ ነዚ። ምእንቲ ህዝበይን ሃገረይን እየ ዝኸፍሎ ኣነ ነዚ። ምእንቲ ዕላማ እየ ዝኸፍሎ ነዚ። ክሳደይ ድኒነ ኸ ኣብ ዝኾነ ቤት ፅሕፈት ከይደ ይፈልጥን እየ፣ ሕተቱለይ ከይድኩም። ክሳደይ ኣድንን እየ ኣነ። እዚ ሕጂ ትጥቀምሉ ዘለኹም ፌስቡክ ተሓቢእኹም ኣብ ቆምሽ ጥዲኹም ከለኹም እየ ዝፈልጦ ኣነ ንፌስቡክ። ክምክሓሉ ግን ኣይደልን እየ ኣነ። እቲ ሃሉ ዶ ኣይትሃሉ፣ ክትከይድ ዶ ኣይትኸይድን፣ ክትእሰር ዶ ኣይትእሰር እንዳተባሃለ፣ ሓንቲ መዓልቲ ክሳደይ ድንን ኢሉ ይፈልጥን እየ ኣነ። ንምንታይ እየ ከምኡ ድብል ዘለኹ? እቲ ሃገራዊ ንቕሓት ኣብ ከምዚ ደውርደኩም እንድሕር ኮይኑስ፣ ኣበይ ደኣ ኣሎ እቲ ሃገራውነት? እንተ ተኣሲረ ምሳይ ትእሰሩ፣ እንተ ተኣሲረ ምሳይ ትሓዝኑ እምበር ከኣ ዝግብኣኩም ነይሩ። መዓስ ኣባጊዕና ጣልን ክኽብኩብ ኮይነ ኣነ ተኣሲረ ወይ ዕዳ መጺእኒ ገንዘብ? ሎሚ ኣነ ጽባሕ ከኣ ንስኻ ብጻየይ ክትኮን ብጸይተይ ክትኮን እምበር ግብኣካ ነይሩ። ከምቶም ሓያላት ብጾት ድምክሓሎም ማለት እዩ። ስለዚ ኣብ ደይከውን ዕንክሊል ኣቲኹም እቶም ትጽሕፉ ክንዲ እምባ ዝኸውን ፎሎወርስ ኣለና ትብሉ እሞ ክንዲ እምባ ትኸውን ጋዜጣ ትጽሕፉ፣ ኣብቲ ስነ ሓሳብ መጺኻ ግን ባዶ። እዚ ንቕሓት ኣይኮነን። ስለዚ ኣብዚ ዲያስፖራ ዘለና ብፍላይ ንቕሓት ኣለና እንተኢልና ንቕሓት ትሕቲ ዜሮ ቀደም ድብሎ እየ፣ ሕጂ ከይመስለኩም። ቀደም ትሕቲ ዜሮ እዩ ንቕሓትና፣ ንቕሓት የለን። ክንነቅሕ ግን ኩሉ ግዜ ሓያል ስነ ኣእምራዊ ኣቋማ ክንውንን ኣለና። ሓያል ስነ ኣእምራዊ ኣቋማ ዘለዎ ሰብ ብዝኾነ ይኹን ሰብ ኣይደሃልን እዩ፣ ናብ ዝኾነ ይኹን ንፋስ ከኣ ኣይዝንብልን እዩ። መሰረታዊ ዓወት ኣብ ዕላማኻ ምጽናዕ እዩ። ጽናዕ ህዝቢ ኤርትራ፣ ኣብ ዕላማኻ ጽናዕ። ዕላማኻ ኸኣ ንጹር ይኹን። ንዕላማኻ ንጹር እንተኾይኑ ዋጋ ትኸፍለሉ ኢኻ። ስለዚ ዋጋ እናኸፈልካ ኢኻ ትኸይድ። ዋጋ ማእሰርቲ ትኸፍለሉ፣ ዋጋ ገንዘብ መቕጻዕቲ ትኸፍለሉ፣ ዋጋ ጽልኢ ትኸፍለሉ። እዚ ግን ዕላማ እዩ። መሰረታዊ ዓወት ከኣ ኣብ ዕላማኻ ምጽናዕ እዩ። ኣብ ዕላምኡ ዝጸንዐ ዝኸፈለ እንተተኸፍለ፣ ዝተኣስረ እንተተኣስረ ግን ምንቕ ዝብሎ ሰብ ኣይኮነን እሞ ከምኡ ክንከውን ኣለና ኩላህና ይብል። ስለዚ ጽን ኢልኩም ዝሰማዕኹምኒ ኣዝየ እየ ዘመስግነኩም። ንኹላኹም ኣብ መወዳእታ መደምደምታ ግን ንዓኹም ንኹልኹም ትሕተ ሃገራውያን ኢኹም ኢለ ዝዛረበሉ ቃል ኣይኮነን ዘሎ። ነቶም ተጋጊኹም ዘለኹም ውጥን ዘለዎ እዚ ውዳቤ ግን ንዓና ኣይጠቕመናን እዩ። ብድሕሪት መጋረጃ ኣለዎ። እቲ መጋረጃ ኸኣ ኣነ ይፈልጦ ስለ ዝኾንኩ ካብኡ እንታይ ገዲስኩም ኢኹም ካብ ገዛ ትኹብልሉ? ንፉዕ ኤምባሲ ኣለና ነመስግኖ፣ ሕማቕ ኣለና ንምዕዶ ንሓግዞ። ኣብ ማሕበራዊ ሓይልታት ዘለዉ ውዳቤታት ኣይተዋሓጠልኩም፣ ንስኹም ምስ ደየብኩም ኣመሓይሽዎ። ጻዕሩ ግን ነቲ ሓቂ ርኸብዎ። ብማዕዶ ክስቶ ሕማቕ እዩ፣ ክስቶ ፈሽላኽ እዩ፣ ክስቶ ክመርሓኒ ይክእልኒ፣ ክስቶ እዝን ቁጽጽርን ዘይብሉ ሕብረተሰብ እዩ ከምኡ ዝገብር። ብሕግን ዲስፕሊንን ዘይምእዘዝ ሕብረተሰብ እዩ ከምኡ ዝገብር። እዚ ኸኣ ንቕሓት ስለ ዝጎደለና ኢና ከምኡ ንገብር እሞ ንንቃሕ። ሕጂ እውን ምንቃሕ ጎዲልና ኣሎ። ንንቃሕ። ካብ ገዛኻ ወጺኻ ገዛኻ ኣይጽረን እዩ እሞ ኣብ ገዛና ተመሊስና ገዛና እንድሕር ረሲሑ ነጽርዮ፣ ገዛና ድኽመት እንተለዎ ንሓግዞ። እዚ ውዳቤታት እዚ ብፍላይ እቶም ኣቦታት ኣዴታት እቶም ተጋደልቲ ትበሃሉ ግን ትፈልጥዎ ኣይመስለንን። እናፈለጥኩሞ እዚ ውዳቤ እዚ ክቕጽል ኣለዎ ትብሉ ተለኹም ግን ነቲ 30 ዓመት ተጋደልኩምሉ ዕድሜኹም ሙሉእ ዝኸፈልኩምሉ መሪሕነት ህዝባዊ ግንባር ንዲሞክራስን ፍትሕን እቲ ሕግን ምእዙዝነትን እዝን ቁጽጽርን ረሲዕኹሞ ከይትህልዉ እሞ ናብ ልብኹም ተመለሱ ክብለኩም እየ ዝደሊ። ስለዚ እቶም ሎም ምሸት ብሓንሳብ ኣብዚ ደምሰና ኣዝየ የመስግነኩም፣ ኣዝየ ከኣ የኽብረኩም። ንኹልኹም ነዚ ውዳቤ ኣብቲ ዘለኹም ከኣ ኣነ ሓደ ዓይነት ሰብ እየ። ጸግዒ ናይቲ ምስ ሄኖክ ደሊኻ ኣይትረኽባን ኢኻ። ኣነ ንቕጽ ዝበልኩ እየ ብዕላማይ። እቲ ንዓይ ጉድለት ኮይኑ ነዚ ህዝብን ሃገርን ዘይዕውት እንድሕር ኮይኑ ደው ነብሎ በዚ መገዲ እዚ ንኺድ ክብል ስኽፍ ኣይብለንን እዩ። እሱ ስለ ዝኾነ ከኣ ትምኒተይ ከኣ እዩ ዘዛርበኒ ዘሎ እምበር እስኹም ብጾተይ ኢኹም፣ እስኹም ኣሕዋተይ ኢኹም፣ እስኽን ኣዴታተይ ኢኽን፣ እስኹም ከኣ ኣቦታተይ ኢኹም። እቶም ዋላ ትጸርፉኒ ይፈትወኩም ኣፍቅረኩም። ንምንታይ? ሰብ ክጻረፍ እንድሕር ጀሚሩ ኣብ ኣእምሮኡ ከም ዝመተ ኢኻ ትወስዶ። ደንጎላ ምድርባይ እዩ ዝጅምር ጽቅኒ ኢሉ። ስለዚ እቶም ናይ ጸርፊ ፌስቡክ ደዋፍርኹም ንበሎ ገለመለ ውሕ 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 ኖ ኖ ኖ ኖ። ናብራ ኣለና፣ ናብራና ንግበር፣ ስራሕ ኣለና፣ ስራሕና ንግበር፣ ካልእ ድዕየ ኣለና፣ ኣብ ካልእ ንጉየ እሞ ንቕሓትና ነበርኽ እንዳበልኩ በዚ ክገድፈኩም እየ። ጽን ኢልኩም ዝሰማዕኹምና ኣዝየ የመስግነኩም። ክብርን ሞጎስን ነተይን ነቶም ንስለይ ንስሌኹም ኢሎም ብሉጽ ሕሩይ ህይወቶም ዝኸፈሉ ጀጋኑ ሰማእታትና ይኹን ንስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ዓወተ እግሪ ርሒብ ገብል ኤሪትሪያ።